ሃሌሉያ። ንኣምላኽና ነመስግኖ። እግዚኣብሔር ይባረኽ። ሃሌሉያ። ጎይታ እዛ መዓልቲ እዚኣ ስለ ዝሃበና፣ ኣብ ዕድሜና እዛ መዓልቲ እዚኣ ስለ ዝወሰኸ እግዚኣብሔር ይመስገን። ንኣምላኽና ክነመስግኖ። እግዚኣብሔር ይባረኽ። ንሱ ብቑዕ እዩ። ሃሌሉያ። ሃሌሉያ። ክንትስእ ዝፈተወ እግዚኣብሔር ይመስገን። ኣብ ኩሉ ዝረአን ዝረአን እንዳሓለወ እግዚኣብሔር ይባረኽ። ስለ ኩሉ፣ ስለ ዕቤቱ፣ ሃሌሉያ፣ ስለ ምሕረቱ፣ ስለ ፍቕሩ፣ ስለ ሓለውኡ፣ ሃሌሉያ፣ ስለ ፍጥረቱ እውን እግዚኣብሔር ይመስገን። ሃሌሉያ። ሃሌሉያ። እቲ ድንቅን መስተንክርን ገይሩ ዝፈጠረና ወዲ ኣምላኽ ኢየሱስ ክርስቶስ ክነመስግኖ ንሱ ብቑዕ እዩ። እግዚኣብሔር ይባረኽ። ሃሌሉያ። እቲ እልልታ ዝፈልጥ ህዝብስ ብፁዕ እዩ ተባሂሉ ተጻሒፉ ኣሎ። ሃሌሉያ። ንኣምላኽና ነመስግኖ። ስለ ኩሉ ነመስግኖ። ሃሌሉያ። ስለ ፍጥረታቱ። ሃሌሉያ። ሃሌሉያ። ስለ ዕቤቱ እግዚኣብሔር ነመስግነካ ኣሎና። ሃሌሉያ። ብምስጋና ህዝብኻ ትነብር ቅዱስ እግዚኣብሔር ተመስገን። ሃሌሉያ፣ ተመስገን። ሃሌሉያ። ጎይታ ነመስግነካ ኣለና፣ ተመስገን። ንስኻ ዓቢ ኢኻ። ሃሌሉያ። ንስኻ ዓቢ ኢኻ። ሃሌሉያ። መዘና ዘይብልካ፣ መዘና ኣልቦ። ሃሌሉያ። ተወዳዳሪ ዘይብልካ እግዚኣብሔር፣ ኩሉ ግዜ ጎይታ፣ ኩሉ ግዜ ንጉስ። ሃሌሉያ። ኩሉ ግዜ ዓቢ፣ ኩሉ ግዜ መሓሪ፣ ኩሉ ግዜ ፈቃር፣ ዘይትልወጥ፣ ኩሉ ክልወጥ ዘይትልወጥ። ሃሌሉያ። ኩሉ ክኣርግ ዘይትኣርግ፣ ኩሉ ክበሊ ዘይትበሊ፣ ከም ቀደምካ ህያው ዘለኻ። ሃሌሉያ። ሃሌሉያ። ህያው ድማ ትገብር። የሱስ ወዲ ኣምላኽ፣ ሎሚ እውን ኣሎኻ ኣብ ህያው ዝኾነ፣ ሃሌሉያ፣ ኣብቲ ዝርኢ፣ ኣብቲ ዝሰምዕ፣ ኣብቲ ዝዛረብ፣ ሃሌሉያ፣ ሃሌሉያ፣ ኣብቲ ዝድህስስ፣ ሃሌሉያ፣ ህያው ዝኾነ ወዲ ኣምላኽ ንዑ ኢና ነምልኽ ኣሕዋተይ። ሃሌሉያ፣ ሃሌሉያ። ልማድ ኣይኮነን፣ ሃይማኖት ኣይኮነን። እግዚኣብሔር ይመስገን። ሃሌሉያ። ንሱ ግን ህያው እዩ፣ ኩሉ ክሓልፍ ዘይሓልፍ። ሃሌሉያ። ነገስታት ተራእዮም፣ ሃሌሉያ፣ ሓሊፎም። ኩሎም ተራእዮም፣ ሃሌሉያ። ክብሪ ኣምላኽ ድማ ስኢኖም፣ ኩሎም ድማ ሓሊፎም። ሃሌሉያ። እግዚኣብሔር ግን፣ እግዚኣብሔር ይመስገን፣ ሃሌሉያ፣ ኣሎ ኣብ ዙፋኑ፣ ኣሎ ኣብ ማሕደሩ። ሃሌሉያ። ዝደልዮ ዘበለ ዝገብር፣ ሃሌሉያ፣ ዝኣዘዞ ዘበለ ዝቐውም። ሃሌሉያ። ንዑ ኢና ነምልኽ ኣሕዋተይ። ሃሌሉያ፣ ሃሌሉያ። ኣብ ዘይርኢ፣ ኣብ ዘይሰምዕ ኣይኮናን ነምልኽ። ንዕኡ ናብ ዘይሰምዕ፣ ኣብ ዘይርኢ ኣይኮናን እውን ንጽውዕ። እግዚኣብሔር ይመስገን። እቲ ዝሰምዕ ሰሚዑ ድማ ዝምልስ፣ ሃሌሉያ፣ ኣምላኽ። ሃሌሉያ። ንዑ ኢና ነምልኽ። ሃሌሉያ። ኣምላኽ ኣብርሃም፣ ኣምላኽ ኢሳቅ፣ ኣምላኽ ያዕቆብ፣ ኣምላኽ እስራኤል። ሃሌሉያ። ንዑ ኢና ነምልኽ። ሃሌሉያ። በቃ ተረዲእና ማለትና ኮይኑ ንኣምላኽና ነምልኮ። ሃሌሉያ። ስለዚ ሓዳስ መዓልቲ እግዚኣብሔር ይባረኽ። ሃሌሉያ። ተመስገን ኢየሱስ፣ ተመስገን። ብምስጋና ህዝብኻ ትነብር። ሃሌሉያ። ነመስግነካ ኣሎና፣ ነመስግነካ ኣሎና። ኢየሱስ ተመስገን። ከማኻ ዝበለ ኣምላኽ የለን። ቅዱስ ኢኻ ንስኻ። ቅዱስ፣ ቅዱስ፣ ቅዱስ እግዚኣብሔር። ሃሌሉያ። ኩሉ ምድሪ ድማ ብኻ ክብርኻ መሊኣ ዘላ። እግዚኣብሔር ይባረኽ። ሃሌሉያ። ተመስገን፣ ነመስግነካ ኣሎና። ተመስገን፣ ነመስግነካ ኣለና ስለዛ ንግሆ፣ ስለዛ ረፍዲ እዚኣ ነመስግነካ ኣለና እግዚኣብሔር። ሃሌሉያ። ተመስገን። ብማህሌት እስራኤል እትነብር ቅዱስ እግዚኣብሔር ተመስገን። ጎይታ ነመስግነካ ኣሎና፣ ተመስገን። ንስኻ ዘይተመስገንካስ መን እዩ ዝምስገን? ንስኻ ዘይከበርካስ መን እዩ ዝኸብር? ንስኻ ዘይተጸዋዕካስ መን እዩ ዝጽዋዕ? ሃሌሉያ። ካብ ኩሉ ስም፣ ሃሌሉያ፣ ሃሌሉያ፣ ልዕል ዝበለ ስም ዘሎካ እግዚኣብሔር፣ ስሌና ትማልድ፣ ስሌና ትቓትት፣ ሃሌሉያ፣ ኣብ የማን ኣቦኻ ዘለኻ፣ ሃሌሉያ፣ ተመስገን፣ ሃሌሉያ። ህያው ኣምላኽ ኢና ነምልኽ፣ ህያው ኣምላኽ ኢና ነምልኽ፣ ሃሌሉያ፣ ሃሌሉያ። ጎይትነትካ ንእውጅ ኣለና በዚ መዓልቲ እዚ። ሃሌሉያ፣ ሃሌሉያ፣ ናትካ ጎይትነት፣ ሃሌሉያ፣ ሃሌሉያ። ጎይታ ተቆጻጸረና። ሃሌሉያ፣ እዚ ጉባኤ እዚ፣ ሃሌሉያ፣ ጉባኤ ናትካ ይኹነልና። ንስኻ ዘለኻዮ፣ ሃሌሉያ፣ ኣብቲ ንስኻ ዘለኻዮ ኣብኡ ሓርነት ኣሎ። ኣብቲ ንስኻ ዘለኻዮ ኣብኡ መልሲ ኣሎ። ኣብቲ ንስኻ ዘለኻዮ ቁጻር ዘበለ ይፍታሕ። ኣብቲ ንስኻ ዘለኻዮ ሕንቅል ሕንቅሊተይ ይፍታሕ። ሃሌሉያ። ሃሌሉያ። እግዚኣብሔር ኣምላኽና ተመስገን። ሃሌሉያ። ከም ምእታውና ከይከውን ምውፃእና እግዚኣብሔር ኣምላኸይ። ሃሌሉያ። በረኸትካ ክረኽበናን ክጓነፈናን እግዚኣብሔር ወይ ሃሌሉያ። ክስዕበናን እግዚኣብሔር ሎማዓንቲ ብኢየሱስ ክርስቶስ ስም ስልጣን እግዚኣብሔር ይጽሊ ኣለኹ። ተመስገን እግዚኣብሔር ተመስገን። ሕያው ኢኻ ንስኻ ተመስገን። ሕጂ እውን ሃሌሉያ። ነባርኸካ ኣሎና ተመስገን። ሃሌሉያ። ኣብ ገጽካ ናይ ሓጎስ ጽጋብ ኣሎ። ኣብ የማንካ ድማ እግዚኣብሔር ኣምላኽ ሃሌሉያ ብጸና ምጽንናዕ፣ ሰላም፣ ሓጎስ፣ ሃሌሉያ፣ ፍቕሪ ኣሎ። ሃሌሉያ ኣሎ። ሃሌሉያ ተመስገን። ሃሌሉያ ጎይታ ተመስገን። ጎይታ ተመስገን። ነመስግነካ ኣሎና። ሃሌሉያ ተመስገን፣ ተመስገን። ሃሌሉያ ኢየሱስ ተመስገን። እግዚኣብሔር ሃሌሉያ ጽኑዕ ግንብና ኢኻ፣ ጻድቕ ድማ ሃሌሉያ ናባኻ ጎዩ ይዕቆብ። ሃሌሉያ ጽኑዕ ግንብና ኢኻ እግዚኣብሔር፣ ስምካ ምጸዋዕና። ሃሌሉያ ሃሌሉያ ትመጽእ ኣብቲ ንስኻ ዘለኻዮ እውን ሃሌሉያ ናትካ ነገር ስለ ዘሎ ሎሚ ድማ ህላውነትካ ኣብ ማእከልና ክኸውን ብሽም የሱስ ክርስቶስ። ሃሌሉያ ሃሌሉያ መንፈስካ ዘለዎ ጉባኤ። ሃሌሉያ ሃሌሉያ ንስኻ ዘለኻዮ እግዚኣብሔር ክኾነልና እግዚኣብሔር ንሽምካ ንጽዋዕ ኣለና። ሃሌሉያ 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 ኢየሱስ ተመስገን፣ ተመስገን፣ ተመስገን። ምስጋና፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሰዋለው ለአምላኬ እልልታን ጨምሬ፣ ለኢየሱስ ስግደትን ጨምሬ። ሃሌሉያ ሃሌሉያ ምስጋና ኢኻ ንስኻ ምስጋና። ሃሌሉያ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሃሌሉያ ሰዋለው ለአምላኬ ምስጋና ጨምሬ፣ ለኢየሱስ ስግደትን ጨምሬ። ሃሌሉያ ምስጋና፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሰዋለው ለአምላኬ እልልታን ጨምሬ፣ ለኢየሱስ ስግደትን ጨምሬ። ሃሌሉያ ሃሌሉያ ኢየሱስ ተመስገን። ምስጋና፣ ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሃሌሉያ ሰዋለው ለአምላኬ እልልታን ጨምሬ፣ ኢየሱስ ስግደትን ጨምሬ። ሃሌሉያ ብምስጋና ህዝቡ ዝነብር፣ ብማህሌት እስራኤል ዝነብር ኣብ ምስጋና። ሃሌሉያ ሃሌሉያ ናይ እግዚኣብሔር ህላውነት ኣሎ ኣብ ምስጋና። ሃሌሉያ ዝተኣስረ ዘበለ ዝፈትሕ። ሃሌሉያ እግዚኣብሔር ይመስገን። ሃሌሉያ ተመስገን። ሰዋለው ለአምላኬ ምስጋናን ጨምሬ፣ ኢየሱስ ኢየሱስ ምስጋናን ጨምሬ። ሃሌሉያ ሃሌሉያ ምስጋና። ሃሌሉያ ምስጋና፣ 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 ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ። ሃሌሉያ ሰዋለው ለአምላኬ እልልታን ጨምሬ፣ ለኢየሱስ ስግደትን ጨምሬ። ሃሌሉያ ሃዋርያት ከምልኹ ከመስግኑ ከለዉ እዩ። ሃሌሉያ ሃሌሉያ ማእሰርቶም ዝተፈትሐ። ሃሌሉያ ሞቕሖም ዝተፈትሐ። ሃሌሉያ ሃሌሉያ። ኣብ ምስጋና ዓወት ኣሎ ኣሕዋተይ። ሃሌሉያ። ኣብ ምስጋና በረኸት ኣሎ። ሃሌሉያ። እግዚኣብሔር ይመስገን። ነመስግኖ ንኣምላኽና። ሃሌሉያ። ከም ዘለናዮ ኮይንና እግዚኣብሔር፣ ኣብ ዘለናዮ ኮይንና እግዚኣብሔር ይባረኽ። ሃሌሉያ። ተመስገን። ምስጋና፣ ምስጋና፣ ምስጋና እግዚኣብሔር ወይ ሃሌሉያ። ተመስገን። ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ፣ ሰዋለው ለአምላኬ እልልታን ጨምሬ፣ ለኢየሱስ ስግደትን ጨምሬ። ሃሌሉያ። እግዚኣብሔር ተመስገን። ሃሌሉያ። ሃሌሉያ። ምስጋና፣ ምስጋና እግዚኣብሔር ንዓኻ ይኹን። ተመስገን። ምስጋና መልካም ነው ዝማሬ፣ ምስጋና መልካም ነው ዝማሬ፣ ዝማሬ ሰዋለው ለአምላኬ እልልታን ጨምሬ፣ ለኢየሱስ ስግደትን ጨምሬ። እግዚኣብሔር ወይ ሃሌሉያ። ምስጋና፣ ምስጋና፣ ኦ ምስጋና፣ ምስጋና፣ ኦ ምስጋና፣ ዝማሬ፣ ኦ ዝማሬ፣ ምስጋና፣ ኧረ ምስጋና ንዓኻ እግዚኣብሔር፣ ኦ ዝማሬ፣ ሰዋለው፣ ጨምሬ፣ ለአምላኬ ስግደት። ሃሌሉያ። ኦ ዝማሬ፣ ዝማሬ፣ ሰዋለው ለአምላኬ እልልታን ጨምሬ፣ ለኢየሱስ ስግደትን ጨምሬ። እግዚኣብሔር ተመስገን፣ ተመስገን። ሃሌሉያ። ኣብቲ ምስጋና ዘሎ እግዚኣብሔር ኣብኡ ስለ ትመጽእ፣ ብምስጋና ህዝብኻ ስለ ትነብር፣ ሃሌሉያ። ብማህሌት እስራኤል እትነብር ቅዱስ እግዚኣብሔር፣ ሃሌሉያ። ንዑ ንኣምላኽና ንዘምረሉ፣ ነቲ ንጉስና ንዘምረሉ ተባሂሉ ከም ተጻሕፈ፣ ሃሌሉያ። ሃሌሉያ። እግዚኣብሔር ተመስገን፣ ተመስገን። እግዚኣብሔር ተመስገን። ጎይታ ነመስግነካ ኣሎና፣ ተመስገን። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። ሃሌሉያ፣ ኣሜን። እግዚኣብሔር ሃሌሉያ ህያው እዩ። ሃሌሉያ። እግዚኣብሔር ክምስገን ይግብኦ እዩ። ሃሌሉያ፣ ሃሌሉያ። ዘለናዮ ኩነታት ብዘየገድስ፣ ሃሌሉያ፣ ሃሌሉያ። እግዚኣብሔር ግን ክምስገን እግዚኣብሔር ይግብኦ እዩ። ሃሌሉያ። ኣምላኽና ክምለኽ ይግብኦ እዩ። ሃሌሉያ። ከናፍርና ከፊትና እግዚኣብሔር፣ ኣፍና ከፊትና ንእግዚኣብሔር ተመስገን ክንብሎ፣ ስለ ውዕለቱ ክነመስግኖ፣ ስለ ፍቕሩ ክነመስግኖ፣ ስለ ሓለውኡ ክነመስግኖ፣ ስለ ፍጥረቱ ክነመስግኖ እግዚኣብሔር። በቃ ካብኡ ዘደንቕ ነገር ወላ ሓደ የለን ኣብዚ ምድሪ። ሃሌሉያ። ኩሉ እዩ ዝልመድ። ሃሌሉያ። ናይ እግዚኣብሔር ነገር ግን ሃሌሉያ ኣይውዳእን እዩ። ሎሚ ተመስገንካዮስ ጽባሕ ድማ ካልእ ምስጋና ኣሎ። ሃሌሉያ። ሕጂ ተመስገንካዮስ ድሕሪ ፍርቂ ሰዓት ድማ በቃ ሃሌሉያ ዘደንቐካ ነገር ኣሎ። እግዚኣብሔር ይባረኽ። ሃሌሉያ። ሃሌሉያ። ተመስገን ኢየሱስ፣ ተመስገን ኢየሱስ። ሃሌሉያ፣ ሃሌሉያ። እግዚኣብሔር ተመስገን። ሃሌሉያ። ኢየሱስ ክርስቶስ ጎይታ እዩ። ሕጂ እውን እግዚኣብሔር ይመስገን። ሃሌሉያ። ትማልን ሃሌሉያ ሎምን ንዘለኣለም ንሱ እዩ ተባሂሉ ተጻሒፉ ኣሎ እግዚኣብሔር። ብርግጽ ከምኡ ድማ እዩ። እግዚኣብሔር ይባረኽ። ኣሜን። ሃሌሉያ። እግዚኣብሔር ይመስገን። ኢየሱስ ክርስቶስ ጎይታ እዩ። እግዚኣብሔር ይባረኽ። ሃሌሉያ። ጎይትነቱ ንኣውጅ። እግዚኣብሔር ይባረኽ። ሃሌሉያ። ኣብዚ ከተማ ሃሌሉያ ኢየሱስ ክርስቶስ ጎይታ እዩ ንበል። ሃሌሉያ። ሃሌሉያ። ኣብ ህይወትና ኢየሱስ ክርስቶስ ጎይታ እዩ። ኣብ ናብራና ኢየሱስ ክርስቶስ ጎይታ እዩ። ኣብዚ ቤት እዚ ኢየሱስ ክርስቶስ ጎይታ እዩ። ሃሌሉያ። ሃሌሉያ። ልዕል ዝበለ ስም፣ ሃሌሉያ፣ ካብ ኢየሱስ ክርስቶስ ስም ዝዓቢ ስም የለን። ሃሌሉያ። ሃሌሉያ። ንሱ ብቑዕ፣ ሃሌሉያ፣ ምስጋናና ክወስድ፣ ኣምልኾና ክወስድ ኣሕዋተይ። ሃሌሉያ። ሃሌሉያ። እግዚኣብሔር ይመስገን። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ድማ ናብኡ ጎዩ ይዕቆብ ይብለና። እግዚኣብሔር ይመስገን። ጎይና ንዕቆበሉ እንተሎ ስሙ እዩ። እግዚኣብሔር ይባረኽ። ዘለና ነገር ኣይኮነን። ኣሜን። እንእመኖ ነገር ስለ ዘለውን ኣይኮነን። እግዚኣብሔር ይመስገን። ሃዲምና ንዕቆበሉ ስም ኢየሱስ። ሃሌሉያ። ሃዲምና ንዕቆበሉ ህላውነቱ፣ ሃዲምና ንዕቆበሉ ምሕረቱ፣ ሃዲምና ንዕቆበሉ በቃ ሃሌሉያ ፍቕሩ እዩ። እግዚኣብሔር ይመስገን። ሃሌሉያ። ከምዚ ቆልዓ ገለ ነገር ምስ ገበረ በቃ ሃሌሉያ፣ እግዚኣብሔር ይመስገን። ጎዩ ናብ ወላዲኡ ዝዕቆብ እግዚኣብሔር ይመስገን። ኣምላኽ ድማ ካብኡ ንላዕሊ እዩ። እግዚኣብሔር ይባረኽ። ሃሌሉያ። ሃዲምና ንዕቀበሉ፣ ካብ ዝፈራሕናሉ ሃዲምና ንዕቀበሉ እግዚኣብሔር ይመስገን። ብሓይሊ ዘተስኣና እግዚኣብሔር ይባረኽ። ሃሌሉያ። ከምኡ እንዳበልና ንእግዚኣብሔር ክነምልኾ ኢና። እግዚኣብሔር ይባረኽ። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ድማ ናብኡ ጎዩ ዕቆብ። እግዚኣብሔር ይመስገን። የዕቁበና እዩ፣ ከምኡ እዩ ዝብል ዘሎ። በቃ የዕቁበና፣ ይሓቑፈና፣ ይሕብሕበና፣ ይመልሰና፣ ይኣልየና። እግዚኣብሔር ይባረኽ። ይመኽረና፣ ናብ ቅኑዕ ዘበለ ይመርሓና። ሃሌሉያ። እሙን ዓርክና እግዚኣብሔር ይባረኽ። ዓቃቢ ምስጢርና እግዚኣብሔር ይመስገን። ድኻምና በቃ ብኡ ጃጅ ዘይገብረና እግዚኣብሔር ይመስገን። ኩሉ ግዜ ይሓቑፈና እግዚኣብሔር ይመስገን። ኩሉ ግዜ ይጽበየና፣ ኩሉ ግዜ ይርእየና፣ የዒንቱ ናባና። ሃሌሉያ፣ ሃሌሉያ። በዚ ሰብ እዚስ ደኺመ ዘይብል እግዚኣብሔር ይባረኽ። ከም ሰብ ዘይሕለሎ፣ ከም ሰብ ዘይደክም፣ ሃሌሉያ፣ ከም ሰብ ገጹ ዘይቅይር እግዚኣብሔር ይመስገን። እዚ ኣምላኽ እዚስ ክምለኽ እግብኦ እዩ። እግዚኣብሔር ይባረኽ። ሃሌሉያ። ጎይታ ተመስገን። ይግባኣካ እዩ። እግዚኣብሔር ተመስገን። ኢየሱስ ተመስገን። ጎይታ ተመስገን። ወሕጂ እውን ጽኑዕ ጉንብና ኢኻ። ንስኻ ኢኻ ትምክሕትና። ሃሌሉያ። ኣለና ንብሎ እንተሎ ስምካ እዩ። ሃሌሉያ። ኣለና ንብሎ እንተሎ ፍቕርኻን ምሕረትካን እዩ። ህላውነትካ እዩ። ሃሌሉያ። ኢየሱስ። ሃሌሉያ። ኢየሱስ። ሃሌሉያ። ኢየሱስ። ጽኑዕ ግንቢ ኢየሱስ፣ ጽኑዕ ግንቢ፣ ጽኑዕ ግንቢ ኢየሱስ፣ ጽኑዕ ግንቢ፣ ካብ ሃሩር መጽለሊ ጽኑዕ ግንቢ፣ ካብ ሃትፊ መዕቀሊ ጽኑዕ ግንቢ፣ ጽኑዕ ግንቢ፣ ጽኑዕ ግንቢ ኢየሱስ፣ ጽኑዕ ግንቢ፣ ጽኑዕ ግንቢ ኢየሱስ፣ ጽኑዕ ግንቢ፣ ጽኑዕ ግንቢ፣ ካብ ሃሩር መጽለሊ ጽኑዕ ግንቢ፣ ካብ ሃትፊ መዕቀሊ ጽኑዕ ግንቢ፣ ጽኑዕ ግንቢ፣ ጽኑዕ ግንቢ ኢየሱስ፣ ጽኑዕ ግንቢ፣ ጽኑዕ ግንቢ፣ ጽኑዕ ግንቢ ኢየሱስ፣ ጽኑዕ ግንቢ፣ ካብ ሃሩር መጽለሊ ጽኑዕ ግንቢ፣ ካብ ሃትፊ መዕቀሊ ጽኑዕ ግንቢ። ሃሌሉያ ኢየሱስ፣ ጽኑዕ ግንብና። ሃሌሉያ። ኦ ጽኑዕ ግንብና ኢየሱስ። ሃዲመ ዝዕቆበሉ፣ ዕርደይ እውን ዝሕባኣሉ፣ ጽላለይ ቀርኒ ምድሓነይ፣ እግዚኣብሔር ኢኻ ንዓይ ትምክሕተይ፣ እግዚኣብሔር ኢኻ ንዓይ ጽላለይ፣ እግዚኣብሔር ኢኻ ንዓይ ጽላለይ፣ እግዚኣብሔር ኢኻ ቀርኒ ምድሓነይ፣ እግዚኣብሔር ኢኻ ቀርኒ ምድሓነይ። ሃዲመ፣ ሃዲመ ዝዕቆበሉ፣ ዕርደይ እውን ዝሕባኣሉ፣ ጽላለይ ቀርኒ ምድሓነይ፣ እግዚኣብሔር ኢኻ ንዓይ ትምክሕተይ፣ እግዚኣብሔር ኢኻ ንዓይ ጽላለይ፣ እግዚኣብሔር ኢኻ ንዓይ ጽላለይ፣ እግዚኣብሔር ኢኻ ቀርኒ ምድሓነይ፣ እግዚኣብሔር ኢኻ ቀርኒ ምድሓነይ። ሃዲመ ዝዕቆበሉ፣ ዕርደይ እውን ዝሕባኣሉ፣ ጽላለይ ቀርኒ ምድሓነይ፣ እግዚኣብሔር ኢኻ ንዓይ ትምክሕተይ፣ እግዚኣብሔር ኢኻ ንዓይ ጽላለይ፣ እግዚኣብሔር ኢኻ ንዓይ ጽላለይ፣ እግዚኣብሔር ኢኻ ቀርኒ ምድሓነይ፣ እግዚኣብሔር ኢኻ ቀርኒ ምድሓነይ። ካብ መዓልቲ ዝውርወር ፍላጻ፣ ካብቲ ብጸልማ ዝኸይድ ፌራ፣ ኣይፈርህን እየ ተስፋ። ሰዊረኒ ኣብ ትሕቲ ክናፍካ ተጸጊዐ። ካብ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ ኣይፈርህን እየ፣ ተሰዊረኒ ኣብ ትሕቲ ክናፍካ ተጸጊዐ። ጽኑዕ ግንቢ የሱስ፣ ጽኑዕ ግንቢ፣ ጽኑዕ ግንቢ፣ ጽኑዕ ግንቢ የሱስ፣ ጽኑዕ ግንቢ። ካብ ሃሩር መጽለሊ ጽኑዕ ግንቢ፣ ካብ ሃስፊ መዕቆቢ ጽኑዕ ግንቢ፣ ጽኑዕ ግንቢ፣ ጽኑዕ ግንቢ የሱስ፣ ጽኑዕ ግንቢ። ኣምላኽና ጽኑዕ ግንቢ፣ ጽኑዕ ግንቢ የሱስ፣ ጽኑዕ ግንቢ። ካብ ሃሩር መጽለሊ ጽኑዕ ግንቢ፣ ካብ ሃስፊ መዕቆቢ ጽኑዕ ግንቢ። ሃሌሉያ። ጽኑዕ ግንብና ኢኻ እግዚኣብሔር። ሃሌሉያ። ሃዲምና ንዕቆበሉ። ሃሌሉያ። ሃሌሉያ። ስምካ እግዚኣብሔር፣ ሃሌሉያ፣ ጽኑዕ ግንቢ እዩ። ሃሌሉያ። ማንም ከነቓንቖ ዘይክእል ጽኑዕ፣ ሃሌሉያ፣ ዕርዲ። ሃሌሉያ ኢየሱስ። የማነይትኻ ደጊፋትኒ፣ ሓቅኻ ዋልታን ጸግዕን ኮይኑኒ፣ ቃልካዩ መልህቕ ህይወተይ፣ ኣይናወጽን ሰላም እዩ ቤተይ፣ ኣይናወጽን ሰላም እዩ ቤተይ፣ ኣይናወጽን ሰላም እዩ ቤተይ። ኩሉ ደሓን እዩ፣ ደሓን እዩ ቤተይ፣ ኩሉ ደሓን እዩ፣ ደሓን እዩ ቤተይ። የማነይትኻ ደጊፋትኒ፣ ሓቅኻ ዋልታ ጸግዒ ኮይኑኒ፣ ቃልካዩ መልህቕ ህይወተይ፣ ኣይናወጽን ሰላም እዩ ቤተይ፣ ኣይናወጽን ሰላም እዩ ቤተይ፣ ኣይናወጽን ሰላም እዩ ቤተይ። ኩሉ ደሓን እዩ፣ ደሓን እዩ ቤተይ፣ ኩሉ ደሓን እዩ፣ ደሓን እዩ ቤተይ። የማነይትኻ ደጊፋትኒ፣ ሓቅኻ ዋልታን ጸግዕን ኮይኑኒ፣ ቃልካዩ መልህቕ ህይወተይ፣ ኣይናወጽን ሰላም እዩ ቤተይ፣ ኣይናወጽን ሰላም እዩ ቤተይ፣ ኣይናወጽን ሰላም እዩ ቤተይ። ኩሉ ደሓን እዩ፣ ሰላም እዩ ቤተይ፣ ኩሉ ደሓን እዩ፣ ደሓን እዩ ቤተይ። ዘተኣማምን ጽኑዕ ግንቢኻ፣ ኣይትሕፍርን ዝውከሉኻ። ዓሪፈ ነብር ኣብቲ ሕቑኻ፣ ጥዒሙኒ ኣሎ ምዉቕ ፍቕርኻ። ዘተኣማምን ጽኑዕ ግንቢኻ፣ ኣይትሕፍርን ዝውከሉኻ። ዓሪፈ ነብር ኣብቲ ሕቑኻ፣ ጥዒሙኒ ኣሎ ምዉቕ ፍቕርኻ። ጽኑዕ ግንቢ የሱስ፣ ጽኑዕ ግንቢ፣ ጽኑዕ ግንቢ፣ ጽኑዕ ግንቢ የሱስ፣ ጽኑዕ ግንቢ። ካብ ሃሩር መጽለሊ ጽኑዕ ግንቢ፣ ካብ ሃስፊ መዕቀሊ ጽኑዕ ግንቢ፣ ጽኑዕ ግንቢ የሱስ፣ ጽኑዕ ግንቢ፣ ጽኑዕ ግንቢ፣ ጽኑዕ ግንቢ የሱስ፣ ጽኑዕ ግንቢ። ካብ ሃሩር መጽለሊ ጽኑዕ ግንቢ፣ ካብ ሃስፊ መዕቀሊ ጽኑዕ ግንቢ። ሃሌሉያ። ተጸይረየ ብምሕረትካ፣ ተጸይረየ ብምሕረትካ፣ ተጸይረየ ብምሕረትካ፣ ተጸይረየ ብምሕረትካ፣ ተጸይረየ ብፍቕርኻ፣ ተጸይረየ ብፍቕርኻ፣ ተጸይረየ ብፍቕርኻ፣ ተጸይረየ ተጸይረየ ብፍቕርኻ፣ ተጸይረየ ብምሕረትካ፣ ተጸይረየ ብፍቕርኻ፣ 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 ብፍቕርኻ የሱስ፣ ብፍቕርኻ፣ ብምሕረትካ፣ ብምሕረትካ፣ ኦ፣ ብምሕረትካ የሱስ፣ ብምሕረትካ፣ ብኣባትነትካ፣ ብኣባትነትካ፣ ብኣባትነትካ የሱስ፣ ብኣባትነትካ፣ ተጸይረየ ብምሕረትካ፣ ተጸይረየ ብምሕረትካ፣ ተጸይረየ ብምሕረትካ፣ ተጸይረየ ብምሕረትካ፣ ተጸይረየ ብፍቕርኻ፣ ተጸይረየ ብፍቕርኻ፣ ተጸይረየ ብፍቕርኻ፣ ተጸይረየ ብፍቕርኻ፣ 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 ብፍቕርኻ የሱስ፣ ብፍቕርኻ፣ ብምሕረትካ፣ ብምሕረትካ፣ ኦ ምሕረትካ፣ ብምሕረትካ፣ ብምሕረትካ፣ ብኣባትነትካ፣ ብኣባትነትካ፣ ብኣባትነትካ የሱስ፣ ብኣባትነትካ፣ ብፍቕርኻ፣ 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 ብምሕረትካ፣ ብምሕረትካ፣ ብምሕረትካ የሱስ፣ ብምሕረትካ፣ ብኣባትነትካ፣ ብኣባትነትካ፣ ብኣባትነትካ የሱስ፣ ብኣባትነትካ፣ ብፍቕሪ ጽምታ ኣዒንቲ ኣለዋኻ፣ ብፍቕሪ ዝጽምታ ኣዒንቲ ኣለዋኻ፣ ብምሕረት ዝጽምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብፍቕሪ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ኦ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ኦ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ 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 ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ፣ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ፣ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ ተስፋ ዝገብሮ በይንኻ ኢኻ። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱስ፣ ኢየሱሰይ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱሰይ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱሰይ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱሰይ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱስ፣ ኢየሱሰይ መን ኣሎ ንዓኻ ተጸብዩ ዝሓፈረ? መን ኣሎ ኣባኻ ተወኪሉ ዝኸሰረ? ኣይርኤኹን ኣነ፣ ኣይርኤኹን ኣነ፣ ኣይሰማዕኩን ኣነ፣ ኣይሰማዕኩን ኣነ፣ ኣይርኤኹን፣ ኣይርኤኹን ኣነ፣ ኣይርኤኹን ኣነ፣ ኣይሰማዕኩን ኣነ፣ ኣይሰማዕኩን ኣነ። መን ኣሎ ንዓኻ ተጸብዩ ዝሓፈረ? መን ኣሎ ኣባኻ ተወኪሉ ዝኸሰረ? ኣይርኤኹን ኣነ፣ ኣይርኤኹን ኣነ፣ ኣይሰማዕኩን ኣነ፣ ኣይሰማዕኩን ኣነ፣ ኣይርኤኹን፣ ኣይርኤኹን ኣነ፣ ኣይርኤኹን ኣነ፣ ኣይርኤኹን፣ ኣይሰማዕኩን ኣነ፣ ኣይሰማዕኩን ኣነ፣ ኣይርኤኹን ኣነ፣ ኣይርኤኹን ኣነ፣ ኣይሰማዕኩን ኣነ፣ ኣይሰማዕኩን ኣነ፣ ኣይሰማዕኩን፣ ኣይርኤኹን ኣነ፣ ኣይሰማዕኩን ኣነ፣ ኣይርኤኹን ኣነ፣ ኣይሰማዕኩን ኣነ፣ ኣይርኤኹን ኣነ፣ ኣይርኤኹን ኣነ፣ የለን። ኣይሰማዕኩን ኣነ፣ ኣይሰማዕኩን ኣነ፣ ኣይሰማዕኩን ኣነ፣ ኣይርኤኹን ኣነ፣ ኣይርኤኹን ኣነ፣ ኢየሱስ። ኣይሰማዕኩን ኣነ፣ ኣይሰማዕኩን ኣነ፣ ኣይርኤኹን ኣነ፣ ኣይርኤኹን ኣነ፣ ኣይርኤኹን፣ ኣይሰማዕኩን ኣነ፣ ኣይሰማዕኩን ኣነ፣ ኣይሰማዕኩናን፣ ኣይሰማዕኩናን። ምኽንያቱ ንሱ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ። ኣይትጥንጥንን፣ ኣይሓድገካን እየ። ሃሌሉያ፣ ኣይጥንጥነካን እየ፣ ዕሽሽ እውን ኣይብለካን እየ ዝበለ። ሃሌሉያ። ኣቦ እንዲኻ፣ ኣቦ ፍቕሪ። ሃሌሉያ። ዘይትጥንጥን ዘይትድርቢ ኣቦ እንዲኻ ኢየሱስ፣ ኣቦ፣ ኣቦ፣ ኣቦ። ሃሌሉያ፣ ኣቦ ኢኻ ንስኻ፣ ኣቦ ፍቕሪ። ሃሌሉያ፣ ኣቦ ምሕረት እግዚኣብሔር፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ። ሃሌሉያ ኢየሱስ፣ ሃሌሉያ፣ ሃሌሉያ ኢየሱስ። ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ኣቦ ፍቕሪ፣ ዘይትጥንጥን፣ ኦ፣ ዘይትድርቢ። ሃሌሉያ። ኣይትጥንጥንን ኣይትድርብን። ሃሌሉያ። ኢየሱስ ተመስገን። ተመስገን እግዚኣብሔር፣ ነመስግነካ ኣለና ኣቦ ስለ ዝኾንካና ተመስገን። ዘይትድርቢ፣ ዘይትጥንጥን፣ ዘይትሓድግ። ሃሌሉያ። ሃሌሉያ። እታ ዝጀመርካ ተፈጽም፣ ኣብ መንገዲ ኣብ መንጎ ዘይትገድፍ። ሃሌሉያ። ኣቦ ኢኻ። ሃሌሉያ። ከየሳገርካ ዘይትሓልፍ እግዚኣብሔር፣ እቲ ዝበልካዮ፣ ሃሌሉያ፣ ከይተፈጸመ፣ ሃሌሉያ፣ ዘይሓልፍ እግዚኣብሔር፣ ንስኻ ከም ሰብ ኣይኮንካን፣ ኣምላኽ ኢኻ፣ ኣቦ ኢኻ ንስኻ፣ ሓቋፊ ንጉስ ኢኻ ንስኻ፣ ሃሌሉያ፣ ጎይታ ኢኻ ንስኻ፣ ሃሌሉያ፣ ሃሌሉያ፣ ተመስገን። ኣቦ እንዲኻ ዘይትድርቢ እግዚኣብሔር ተመስገን፣ ሃሌሉያ። ኢየሱስ ክርስቶስ ጎይታ እዩ፣ ኣሜን። እግዚኣብሔር ይባረኽ። ንኣምላኽና መሊስና ክነምልኾ ኢና። እግዚኣብሔር ይመስገን፣ ሃሌሉያ። እቲ እልልታ ዝፈልጥ ህዝብስ ብፁዕ እዩ ዝብለና። እግዚኣብሔር ይመስገን። እስከ ንኣምላኽና እልልታ፣ ሃሌሉያ። ሃሌሉያ። ምስጋና ኾነ ክንብል ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይመስገን። ሃሌሉያ። እነመስግነሉ መጀመርታ ብዙሕ እዩ። እንተዘየለውን እግዚኣብሔር ይመስገን ብምስጋና፣ ሃሌሉያ፣ ያሪኮ እግዚኣብሔር ይፈርስ፣ እግዚኣብሔር ይባረኽ ብምስጋና፣ ሃሌሉያ። ኣብ ሃዋርያት ዝነበረ፣ ሃሌሉያ፣ እስራት ኣብ ሃዋርያት ብሰንኮም እግዚኣብሔር ይመስገን፣ ሃሌሉያ። እግዚኣብሔር ይባረኽ። እቲ ተኣሲሮምሉ ዝነበሩ ቦታ ከማን ኣነቓኒቑ እግዚኣብሔር ይመስገን። ምስጋና የመስግኑ እዮም ነይሮም። እግዚኣብሔር ይባረኽ። ሃሌሉያ። ተኣሲሮም ከለውስ ንእግዚኣብሔር የመስግኑ ነይሮም። እግዚኣብሔር ኣብ እግሮም ኣብ ኢዶም ዝነበረ መቑሕ ድማ ወዲቑ። እግዚኣብሔር ይመስገን። ሎሚ ድማ ኣብ ኢድና ኣብ እግርና ዘሎ መቑሕ፣ ኣብ ኣዒንትና ዝሓዘና ዘበለ፣ ጎልያድ ዘበለ፣ እግዚኣብሔር ይባረኽ፣ ዘባጭው ዘበለ እግዚኣብሔር ብምስጋና ሃሌሉያ ክንጥሕሶ ኢና። እግዚኣብሔር ይባረኽ። ዝኸስስ ዘበለ እግዚኣብሔር ይመስገን ብምስጋና ሃሌሉያ፣ ብምስጋና ነቲ ህያው ዝኾነ እግዚኣብሔር ይመስገን። እስከ እልልታ ንእግዚኣብሔር። ሃሌሉያ። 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 እሰይ። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ ኣነ ናቱ፣ ናቱ፣ ኣነ ናቱ፣ ኣብ ማእከል ብዙሓት ንዑ ፈቱ፣ ውርደተይ ናብ ክብረት ዝቐየረ፣ ኣነ እንድየ ብየሱስ ተዘኪረ። ህያው፣ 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 ህያው። ኣነ ናቱ፣ ናቱ፣ ኣነ ናቱ፣ ካብ ማእከል ብዙሓት ንዑ ፈቱ፣ ውርደተይ ናብ ክብረት ዝቐየረ፣ ኣነ እንድየ ብየሱስ ተዘኪረ። ህያው፣ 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 ህያው። ኣነ ናቱ፣ ናቱ፣ ኣነ ናቱ፣ ካብ ማእከል ብዙሓት ንዑ ፈቱ፣ ውርደተይ ናብ ክብረት ዝቐየረ፣ ኣነ እንድየ ብየሱስ ተዘኪረ። ህያው፣ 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 ህያው። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ ኣነ ናቱ፣ ናቱ፣ ኣነ ናቱ፣ ካብ ማእከል ብዙሓት ንዑ ፈቱ፣ ውርደተይ ናብ ክብረት ዝቐየረ፣ ኣነ እንድየ ብየሱስ ተዘኪረ። ህያው፣ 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 ህያው። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ። ሃሌሉያ። ሃሌሉያ። ካባኻን ብኣኻን ዝኾነለይ ግደ ኣለዎ ስምካ ኣብ ህይወተይ። ካብቲ ድቕድቕ ጸልማት ዘውጺኻኒ፣ ወራሲ ክኸውን ኣብቂዕካኒ። ህያው፣ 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 ህይወተይ። ካብቲ ድቕድቕ ጸልማት ኣውጺኻኒ፣ ወራሲት ክኸውን ኣብቂዕካኒ። ህያው፣ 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 ህያው። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ሃሌሉያ። ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ። ከምልኸካየ ብዘይ ቀልዓለም፣ ምንጪ ሰላመይ የሱስ ከማኻስ የለን። ኣይ ክዝምረልካየ ብዘይ ስክፍታ፣ ህይወት ዝሃብካኒ ንስኻ እምበር ጎይታ። ህያው፣ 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 ህያው። ከምልኸካየ ብዘይ ቀልዓለም፣ ምንጪ ሰላመይ የሱስ ከማኻስ የለን። ኣይ ክዝምረልካየ ብዘይ ስክፍታ፣ ህይወት ዝሃብካኒ ንስኻ እምበር ጎይታ። ህያው፣ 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 ህያው። ከምልኸካየ ብዘይ ቀልዓለም፣ ምንጪ ሰላመይ የሱስ ከማኻስ የለን። ኣይ ክዝምረልካየ ብዘይ ስክፍታ፣ ህይወት ዝሃብካኒ ንስኻ እምበር ጎይታ። ህያው፣ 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 ሃሌሉያ። ህያው፣ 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 ህያው። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ እቲ ኩሉ ከኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ፣ ምስጋና ኾነ፣ ከምልኸካየ ብዘይ ቀልዓለም፣ ምንጪ ሰላመይ የሱስ ከማኻስ የለን። ኣይ ክዝምረልካየ ብዘይ ስክፍታ፣ ህይወት ዝሃብካኒ ንስኻ እምበር ጎይታ። ህያው፣ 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 ህያው። ዘይሰማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እኔ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እኔ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ። ልበል ጌታዬ፣ ልበል ጌታዬ፣ ልበል ጌታዬ፣ ልበል ጌታዬ፣ ልበል ንጉሴ፣ ልበል ንጉሴ፣ ልበል ንጉሴ፣ ልበል ንጉሴ፣ ልበል ኣምላኬ፣ ልበል ኣምላኬ፣ ልበል ኣምላኬ፣ ልበል ኣምላኬ። ድሮም የበላይ ነህ፣ ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እኔ ቤት መጥተህማ ኣልኣዛር ንጽህ። ልበል ጌታዬ፣ ልበል ጌታዬ፣ ኦ ኢየሱስ፣ ሃሌሉያ። ኦ ልበል ጌታዬ፣ ልበል ጌታዬ፣ ልበል ንጉሴ፣ ልበል ንጉሴ፣ ልበል ጌታዬ፣ ልበል ጌታዬ፣ ልበል ጌታዬ፣ ልበል ጌታዬ፣ ልበል ንጉሴ፣ ልበል ንጉሴ፣ ልበል ንጉሴ፣ ልበል ንጉሴ፣ ልበል ጌታዬ፣ ልበል ጌታዬ፣ ልበል ጌታዬ፣ ልበል ጌታዬ፣ ጌታዬ። ወትሮም የበላይ ነህ፣ ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እኔ ቤት ደርሰህማ ኣልኣዛር ንጽህ። ሃሌሉያ ኢየሱስ። ልበል ጌታዬ፣ ልበል ጌታዬ ኢየሱስ፣ ልበል ጌታዬ፣ ልበል ጌታዬ፣ ልበል ንጉሴ፣ ልበል ንጉሴ፣ ልበል ንጉሴ፣ ልበል ንጉሴ ኢየሱስ። ሃሌሉያ። ክቡር ነው መገኛህ። እዚህ ቤት መጥተህማ ኣልኣዛር ንጽህ ወትሮም የበላይ ነህ፣ ክቡር ነው መገኛህ። እኔ ቤት መጥተህማ ኣልኣዛር ንጽህ። ልበል ጌታዬ፣ ልበል ጌታዬ፣ ሃሌሉያ። ልበል ጌታዬ፣ ልበል ጌታዬ፣ ልበል ንጉሴ፣ ልበል ንጉሴ፣ ልበል ንጉሴ፣ ልበል ንጉሴ። ሃሌሉያ። የበላይ ነህ ጌታዬ፣ ክቡር ነው መገኛህ። እዚህ ቤት መጥተህማ፣ ሃሌሉያ፣ ኣልኣዛር ንጽህ ወትሮም የበላይ ነህ። ኩላቶም የበላይነህ፣ ክቡር ነው መገኛህ፣ እዚህ ቤት መጥተህ። ሃሌሉያ። ኣላሳንስ ኣምላኸይ ክበር፣ ንስኻ ንበይንኻ፣ ንስኻ ንበይንኻ ልዕል በል እግዚኣብሔር። ብህይወትና ክበር፣ ብኣምልኾና ክበር፣ ካብ ከናፍርና ብዝወፅእ ዘበለ ክበር ንስኻ እግዚኣብሔር። ሃሌሉያ። ብልብና ክበር። ኣላሳንስ እኔ ቤት መጥተህማ። ሃሌሉያ። ኣላሳንስ እዚህ ቤት መጥተህማ። ኣላሳንስ። ሃሌሉያ። እንካ ተቀበለው ኣምልኮዬ፣ እንካ ተቀበለው ዝማሬ፣ እንካ ተቀበለው ኣምልኮዬ፣ እንካ ተቀበለው ዝማሬም ይኸው፣ እንካ ተቀበለው ኣምልኮዬ፣ እንካ ተቀበለው ኣምልኮዬ፣ እንካ፣ እንካ ተቀበለው ኣምልኮዬ፣ እንካ ተቀበለው ዝማሬ፣ ይኸው፣ ይኸው፣ እንካ ተቀበለው ኣምልኮዬ፣ ይኸው፣ እንካ ተቀበለው እልልታዬ፣ ይኸው፣ እንካ ተቀበለው ኣምልኮዬ፣ ይኸው፣ እንካ ተቀበለው ዝማሬ፣ ይኸው፣ እንካ ተቀበለው ኣምልኮዬ፣ ይኸው፣ እንካ ተቀበለው እልልታዬ፣ ይኸው። እግዚኣብሔር ተመስገን። ሃሌሉያ። ክብሪ ንኣምላኽ ይኹን። ኩላህና ክንጽሊ ኢና፣ ጸሎት መንፈስ ክንከወል ኢና። ሃሌሉያ። ምስጋና ይግባእካ እዩ እግዚኣብሔር። ብምሕረትካ ጼርካና ዘለኻ ኣምላኽ ተመስገን። ዘድሓንካና ጎይታ፣ ክብሪ ንኣኻ ንበካ ኣሎና። ሎሚ ድማ ፈቲኻና፣ ኣብ ዕድሜና እዚ መዓልቲ እዚ ወሲኽካ፣ ጥዕናን ሓይልን ሂብካ፣ ኣብ ኣጸድካ ተረኺብና ንዓቢ ስምካ ክንውድስ፣ እግዚኣብሔር ኣምላኽ እዚ ዕድል እዚ ስለ ዝሃብካና ተመስገን። ነፍስና ትባረኸካ ኣላ እግዚኣብሔር። ዝተዓደልና ሰባት ስለ ዝኾንና ተመስገን። እግዚኣብሔር ኣምላኽና ህይወት ምስ ተረፉ ስለ ዝሃብካና፣ ብወድኻ ብየሱስ ክርስቶስ ስለ ዝበጻሕካና፣ ክብሪ ኩሉ ንኣኻ ንበካ። ነፍስና ትማስወካ ኣላ እግዚኣብሔር። ኩሉ ክብሪ ንስምካ ጎይታ። ሃሌሉያ። ያው መንፈስ ቅዱስ ኣብ ማእከልና ስለ ዘለኻ ተመስገን። ንኩላህና ትሓልፈና፣ ትበጽሓና፣ ንውሽጢ መዓሙቕ ህይወትና ትበጽሖ ስለ ዘለኻ ንባርኸካ። እግዚኣብሔር ኣምላኽና፣ ተሪፉ ዘሎ ግዜና ድማ ንኣኻ ንበካ። ኣብ ማእከልና ተረኺብካ ፍቓድካ ክትፍጽም፣ ከይተኸልከልካ ኣብ ማእከልና ክትዓዪ፣ ዝሓመመ ክሓዊ፣ ኣርዑት ዝተሰከመ ኣርዑቱ ክስበር፣ ተኣስረ ክፍታሕ፣ ወእግዚኣብሔር ጎይታ ሰራዊት ኣብ ማእከልና ደስታን ሓጎስን ምጽንናዕን ክኸውን፣ እግዚኣብሔር ጎይታ ሰራዊት ኣምላኽና፣ ብወዲ ኣምላኽ ብየሱስ ክርስቶስ እቲ ቅብኣት ኣብ ማእከልና ክፈስስ፣ ሓርነት ክኸውን ኣብ ማእከልና ብስም ኢየሱስ ንጽሊ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ብመዝሙር ብውዳሴ ከነምልኸካ ጸኒሕና፣ ሕጂ ድማ እግዚኣብሔር ካብቲ ዝሃብካና መቒልና ንምሃብ ዕሽርናን መባእናን ናይ ፍታው ህያብናን ናይ ፍቓድ ህያብናን ኩሉ ሒዝና ኣብ ቅድሜኻ መጺእና ኣለና እሞ፣ ከም ምዑዝ መስዋዕቲ ኣብ ኣጸድካ ክኣቱ ህያባትና ብስም ኢየሱስ ንጽሊ። መዓልትና ብርኽቲ መዓልቲ ግበረልና። ኩሉ ክብሪ ንስምካ ብሽም ኢየሱስ፣ ኣሜን። ክብሪ ንጎይታ። መዘምራን እግዚኣብሔር ይባርኽኩም። ዕሽርናን ሞባእናን መጀመርያ ክንህብ ኢና። እናወፃእና እናሃብና ሓደ ሓደ መተንባህታታት ኣለና። መተንባህታታት ጌርና ናብ ቃል እግዚኣብሔር ክንሓልፍ ኢና። ኩላህና ብድድ ብድድ እናበልና ንቕድሚት ግዜ ከይወሰድና ግዜና ንጠቐመሉ። እግዚኣብሔር ይባረኽኩም። ሞባእናን ዕሽርናን እናሃብና ንመጀመርያ ግዜ ዝመጻእኩም እንተሊኹም፣ ድሕሪ እዚ ኮቪድ-19 ንዓኻትኩም እንቋዕ ደሓን መጻእኩም፣ እግዚኣብሔር ይባረኽኩም ክንብል ንፈቱ። መጀመርያ ግዜ ክብሪ ንኣምላኽ። ክብሪ ንጎይታ ይኹን። ንመጀመርያ ዝመጻእኩም ገጽኩም ንምርኣይ ዝበቕዓና እግዚኣብሔር ዝረዳእና። ኣብ ማእከልና ዊንታ ርእየ ኣለኹ። ዊንታ እንቋዕ ደሓን መጻእኺ። ኩልኻትኩም እንቋዕ ደሓን መጻእኪ በልዋ ንዊንታ። ክብሪ ንኣምላኽ ይኹን። እግዚኣብሔር ይመስገን። ሓደ ሓደ መተንባህታታት ኣለኒ። እቲ መተንባህታታት ምስ በልኩ ናብ ቃል እግዚኣብሔር ክንከይድ ኢና። ነቲ ጥቓኹም ዘሎ ኣብ ቤት እግዚኣብሔር ንኣኻ ብምርኣየይ ተሓጒሰ ኣለኹ እስኪ በልዎ። ክብሪ ንኣምላኽ። ኣብ ቤት ኣምላኽ ሓጎስ ኣሎ። እግዚኣብሔር ይባረኽ። ነቶም ብመስመር ዝከታተሉ ዘለዉ እውን እግዚኣብሔር ይባረኽኩም። ኣብ ዘዘለኹሞ ጸጋ እግዚኣብሔር ይብዝሓልኩም። ኣገልግሎትና ተጀሚሩ፣ ማዕጾ ቤተ ክርስቲያን ተኸፊቱ ስለ ዘሎ ግዜ ዓዲግና ክንመጽእ ድማ ሓደራ ይብል። ክታበት ዘይተኸተብኩም ተኸተቡ፣ ክተብ ኣሎ። ኣነ ተኸቲበ ወዲአ ኣለኹ ብሓሙስ። ምንም ጸገም ኣይረኣኹን። ዋላ ከም ገሊኦም ረስኒ ክገብረልካ እዩ፣ ርእስኻ ጭሩሩ ክብለካ እዩ፣ ገለ ኢሎም ተተጸበኹ ግን ዝረኣኽዎ ነገር ርእሲ ጭሩሩ ኣይበለ፣ ረስኒ መጸ፣ እዛ ኖርማል እያ ሓሊፋ ህለይ ማለት እዩ። ክብሪ ንኣምላኽ ይኹን። ንኹልኻትኩም ከምኡ ክገብረልኩም እዩ፣ ተኸተቡ። ተዘይኮነ ኸዓ ንሓጻር ግዜ እያ ተጸሚምካ ትሕለፍ ነገር ስለ ዝኾነት፣ እንድሕር ኩላትና ተኸቲብና፣ ዝቐለለ ክኸውን እዩ ማለት እዩ። ኣብ ንቡር ናብራና ክንምለስ ንኽእል ኢና። ክብሪ ንኣምላኽ ይኹን። ዘለኒ መተንባህታታት ወረቐት ከምዚአን ተዋሂበናኹም ኣለዋ። ካላንደር ናይዚ ዓመት እዚ ዘለና ኣገልግሎት እንታይ እንታይ ከም ዝኾነ ኣብኡ ተጻሒፉ ኣሎ። እታ ኢሚድየት ዘላህና ኣብ ዝመጽእ ዘሎ ሰሙን ካብ ጽባሕ ዕለት 26 ጀሚሩ ክሳዕ ቀዳም ዕለት 1 ናይ ጾምን ናይ ጸሎትን ግዜ ክህልወና እዩ። ኩላህና ተጸሚድና፣ እግዚኣብሔር ዝገብሮ ኣይፍለጥን እዩ። ንሕና ግን ኣሚንና ንኣምላኽ፣ ዋላ ኩነታት ከምቲ ዘለዎ ይኹን፣ ኣይለወጥ። ንሕና ግን ንእግዚኣብሔር ኣሚንና ኩሉ ግዜ ገጽ እግዚኣብሔር ኣምላኽ ክንደሊ ኢና። ከምኡ ስለ ዝብለና ቃል ኣምላኽ ኣብ ወንጌል ሉቃስ ምዕራፍ 18 እታ መበለት ሰበይቲ ነቲ ዓመፀኛ ሰብኣይ፣ ብዛዕባ ጸሎት ክምህር ከሎ ጎይታ ዝሃቦ ምሳሌ፣ ለይትን መዓልትን እናመጸት "ፍትሒ ውጻለይ፣ ፍትሒ ውጻለይ፣ ፍትሒ ውጻለይ፣ ፍትሒ ውጻለይ" ከም ዝበለቶ መወዳእታ ንኣምላኽ እንተዘይፈራሕኩ ንሰብ እንተዘይሓፈርኩ ፍትሒ ከውጻላ ኢሉ ፍትሒ ውጺላ። ነቶም ከይባተኹ ገጽ ኣምላኽ ዝደልዩ ኣምላኽ ኣይጽመሞምን እዩ ይብል። ስለዚ ደጋጊምና ክንጽሊ ከም ዘለና፣ ከይባተኽና ክንጽሊ ከም ዘለና፣ ኩነታት ዋላ ኣይለወጥ ሽዑን ንሽዑን፣ ግን እግዚኣብሔር ሓደ መዓልቲ ኣይጽመሞን እዩ ንጸሎትና። እቲ መስፈር ክመልእ እዩ። እግዚኣብሔር ምላሽ ክህብ እዩ። ስለዚ ንሕና ከየባተኽና ኩሉ ሳዕ ክንጽሊ ይግባኣና። ካብ ጽባሕ ጀሚርና ድማ ብዛዕባ ሃገርና ኤርትራ፣ ከምኡ እውን ብዛዕባ ጎረቤት ሃገርና ኢትዮጵያ ክንጽሊ ኢና ማለት እዩ። እቲ ኣርእስትታት ኩሉ ተጻሒፉ ኣሎ፣ ክወሃበኩም እዩ። ብኡ መሰረት ካብ ሶኒ ጀሚሩ ክሳዕ ቀዳም በርእስቲ ክንጽሊ ኢና። ምሸት ምሸት ካብ ሰዓት 7 ክሳዕ ሰዓት 9 ብመስመር ቴሌፎን ጸሎት ኣሎ። ቀዳም ግና ዕለት 1 ፍልይ ዝበለ መደብ እዩ ክህልወና። ኣብ ሰሜን ኣሜሪካ ዘለና ኩላትና ማሕበራት ተኣኪብና ክንጽሊ እዩ ተሓሲቡ ዘሎ። እቲ ዙም ኦረዲ ተላኢኹ ኣሎ። ዘይረኸብኩም ተለኹም እንደገና ክልእከልኩም እየ። ብኡ ኣቲኹም ክትጽልዩ። ንቁሩብ ግዜ ቃል ኣምላኽ ክህልወና እዩ። ሽዑ ናይ 20 ደቂቕ ንሰዓትን ፈረቓን ኣቢሉ ድማ ብሓባር ብጸሎት ከነሕልፎ ኢና። ቀዳም ማለት እዩ። ድሕሪኡ ሰንበት ኣብዚ ተኣኪብና ንኣምላኽ ከነምልኾ፣ ድራር ጎይታ ኸኣ ክንሰርዕ ኢና። ስለዚ ኣብ መደብኩም ክትሕዝዎ ሓደራ ይብል ማለት እዩ። ዝተረፈ ኣብኡ ተዘርዚሩ ኣሎ እቲ ጽሑፍ። እቲ ወረቐት ምሽካሙ እንተጸገመኩም፣ መብዛሕትኡ ግዜ ኣብቲ ጣውላ ገዲፍኩሞ ኢኹም ትኸዱ። ኣነ እየ ዘልዕሎ ወይ ዲያቆናት የልዕልዎ ማለት እዩ። ደሓን ተገደፍኩሞ ጸገም የብሉን፣ ግን ሰኣልዎ ኢኹም። ሎሚ ጽቡቕ ኣሎ። ፒክቸር ውሰዱ። ዳሕራይ መዓልቲ እንታይ ከም ዘሎ መደብ ክትምድቡ ከለኹም ክሕግዘኩም ይኽእል እዩ። ኣብ ሜይ ዘለና መደብ፣ ኣብ ጁን ዘለና መደብ፣ ጁን 5 ዓመታዊ ናይ ኣገልገልቲ ኣኼባ ኣለና። ጁን 11ን 12ን ጋራጅ ሴል ንምርዳእ ሽጉራት ዝኸውን ኣሎና። ጁላይ 25 ኣምላኽ እንተፈቐዶ ነገራት ደሓን እንተኾነ፣ ከምቲ ኩሉ ግዜ ንገብሮ ፒክኒክ ክንወጽእ ኢና ማለት እዩ። ኦገስት 4ን 5ን ዓመታዊ ኮንፈረንስ ኣለና። ሓውና ፓስተር ኢሳቕን ሓውና ፓስተር ዘማሪ ዮናታን ኣብርሃምን ዓዲምናዮም ኣለና። ኦገስት 28 ከኣ ትምህርቲ ሰብ ሓዳር ኣሎ። እቲ ሰለስተ ወርሓዊ እንገብሮ ማለት እዩ። ሰፕተምበር 6 ጀሚሩ ስጋዕ ሰፕተምበር 12 ከኣ እቲ ዓመታዊ ሃገራዊ ጸሎት እንገብሮ ኣብ ሙሉእ ዓለም ዘለና ካብ ዓዲ ጀሚሩ ብሓንሳእ ኮይንና እንጽልዮ ዓመት ዓመት ኣብ ወርሒ መስከረም ሽዑ ክኸውን እዩ። ካብ 6 ጀሚሩ ክሳዕ ዕለት 19። ከምኡ እውን ሰፕተምበር 30 ክሳዕ 3 ዓመታዊ ኣኼባ ማሕበር ክርስቶስ፣ እዚ ንሕና ጌሽና እንኸዶ ማለት እዩ። ናይ ማሕበር ክርስቶስ ኣኼባ ኣለና። ኖቨምበር 27 ትምህርቲ ሰብ ሓዳር ኣሎ። ዲሰምበር 11 ዓመታዊ ናይ ኣባላት ኣኼባ ኣለና። ዲሰምበር 24 ከኣ ክሪስማስ ኢቭ ፕሮግራም ኣለና። ኩሉ ዲተይል ኣብኡ ኣሎ። ምስቲ ዘሎ ናይ ዕለታዊ ስራሕኩምን መደብኩምን ኣወሃሂድኩም ፕሮግራም ሰሪዕኩም ክትካፈሉ ሓደራ ይብል። እግዚኣብሔር ይመስገን። ክብሪ ንኣምላኽ ይኹን። ዝኾነ ዓይነት ሕቶ እንተሎ ደው ኢልኩም ክትሓቱና ትኽእሉ ኢኹም። እግዚኣብሔር ናብ ራህዋ እናእተወና፣ ናብ ራህዋ እናእተወና እዩ ዝኸይድ ዘሎ። ኮቪድ-19 ሂስትሪ ክኸውን እዩ። ሓደ መዓልቲ ብ2019 ድዩ 2020 ኮቪድ ዝበሃል ቫይረስ መጺኡ ንዓለም ግልብጥብጥ ኣቢልዋ ተባሂሉ ዛንታ ኮይኑ ክንጸውየሉ ኢና ማለት እዩ። ክብሪ ንኣምላኽ ይኹን። ዝኣምን ኣሜን ይበል። ኣሜን። ብሓጺር ግዜ እግዚኣብሔር ጸሪጉ ከርሕቐልና እዩ። ናይ ራህዋ ግዜ ክመጽእ እዩ። ኣብዚ ናይ ሕማም ራህዋ ከም ዝመጽእ ድማ ብኹሉ ሸነኽ እግዚኣብሔር ራህዋ ከምጸልና፣ ንምድርና ኤርትራ ራህዋ፣ ንምድሪ ኢትዮጵያ ራህዋ፣ ንምድሪ ሱዳን ራህዋ፣ ንምድሪ ግብጺ ራህዋ፣ ብፍላይ እቲ ቀርኒ ኣፍሪቃ ዘሎ ኩነታት እግዚኣብሔር ክልውጦ፣ ሰላምን ደሓንን ክገብረልና ኸኣ ንምነ፣ ንጽሊ። እግዚኣብሔር ከኣ ክገብር እዩ። ሓደ መዓልቲ ኸኣ ንእግዚኣብሔር ኣምላኽና ከምዚ ክንዝምሮ ዝጸናሕና ምስጋና ኣብ ምድርና፣ ኣብታ እተፈጠርናላ ምድሪ ብኽልተ ኣእጋርና ረጊጽና፣ ደረትና ነፊሕና፣ ኢድና ዘርጊሕና፣ ነቲ ሰማይ ዝፈጠረ ምድሪ ኸኣ ዝገበረ ሓያል ዝኾነ ኣምላኽና ከነምልኾን ክንሰግደሉን ኢና። ተስፋ ኣይንቖርጽን ኢና። እታ ምድሪ ኸይድና፣ እታ ምድሪ ክንስዕማ ኢና። እግዚኣብሔር ክብሩ ክገልጽ ከኣ እዩ ብኣ። እግዚኣብሔር ሓይሉ ክገብር እዩ። መልእኽቲ ዝተዋህበና መልእኽትታት ኣሎ። ንጽበዮ ኣለና። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ዝበሎ ዝገብር እዩ። ዝተዛረቦ ዝፍጽም ኣምላኽ እዩ። ዝኾነ ይኹን ማዕበል እንተሎ ኣብቲ ቅድሜና ንዕኡ ኣይንጥምትን፣ ነቲ እግዚኣብሔር ዝሃበና ተስፋ ንጥምት። ኣዒንትና ንላዕሊ ኣንቃዕሪርና ንርኢ። እግዚኣብሔር ንኹሉ ብግዚኡ ክገብሮ እዩ። ሰብ ይድንጉ ይኸውን፣ ሰብ ሓይሊ ይስእን ይኸውን። እግዚኣብሔር ግን ግዜ ኣለዎ፣ ብግዚኡ ይገብር። ሓይሊ ስኢኑ ንሰብ ብሓግዘና ኣይብልን እዩ፣ ምኽሪ ኣይደልን እዩ። እግዚኣብሔር ሓያል እዩ፣ ነቲ ዝደለዮ በቲ ግዚኡ ክገብሮ እሙን እዩ። እግዚኣብሔር ክገብሮ እዩ። ከም ናይ ሰብ ኣይኮነን ኣካይዳ እግዚኣብሔር፣ ከም ናይ ሰብ ኣይኮነን ጥበብ እግዚኣብሔር። ብኣሰር ኣሰር ኣይርከብን እዩ መገዱ። እግዚኣብሔር ከምቲ ዝደለዮ ዝገብር እዩ። ንምንታይ እዚ ትገብር ዝብሎ ከዓ የለን። ወዳጀ መዓሙቕ፣ ወዳጀ መዓሙቕ፣ ክብሪ ኣምላኽ ዕብየቱን እቲ ክብሩን መወዳእታ ዘይብሉ። መን እዩ ከምዚ ጌርካ ወይ ከምዚ ኸ ዘይገበርካ ዝብሎ? እግዚኣብሔር ኩሉ ዝኽእል፣ ኩሉ ዝፈልጥ፣ ኩሉ ከዓ ክገብር ስልጣንን ክእለትን ዘለዎ ኣምላኽ እዩ። ኣነ ነዚ ኣምላኽ እዚ እየ ዘምልኽ። ህያው ኣምላኽ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣቦ ጎይታና የሱስ ክርስቶስ፣ ህያው ኣምላኽ፣ ንምድሪ ጠጠው ኣቢልዋ ዘሎ ኣምላኽ፣ ኩሉ ዝገበረ ንኡ እየ ዘምልኽ። ብግዚኡ ኸዓ ጸሎት ኩላትና፣ ጸሎት ቅዱሳን፣ ጸሎት ጻድቃን ሰሚዑ ኸዓ ግብሩ ክገብር እዩ እግዚኣብሔር። ግብሩ ክገብር እዩ እግዚኣብሔር። ነቲ ብጥቓኹም ዘሎ ግብሩ ክገብር እዩ እግዚኣብሔር በልዎ። ዝኣምን ዘበለ ከምኡ ይበል። እግዚኣብሔር ግብሩ ክገብር እዩ። ዝኽልክሎ የለን። ንኣምላኸይ ዝኽልክሎ የለን። ኤል ሻዳይ እዩ። ኤል ሻዳይ። እግዚኣብሔር ኤል ሻዳይ እዩ። እስኪ ኩላና ኤል ሻዳይ ንበል። ኤል ሻዳይ፣ ኩሉ ከኣሊ ኣምላኽ፣ ኩሉ ከኣሊ ኣምላኽ። ገሌና ከምዚ ንሓስብ ንኸውን፣ ገሌና ከምዚ ንሓስብ ንኸውን፣ ገሌና ከምቲ ንኸውን፣ ገሌና ከምቲ ንኸውን። መደቡ ግን ኣሎ እግዚኣብሔር። ናይዚ ምኽሪ ኣይደልን፣ ናይዚ ሓሳብ ኣይደልን፣ ናይዚ ነገር ኣይገብርን፣ ናይዚ ነገር ኣይገብርን። ፍቓዱ ግን ይገብር እግዚኣብሔር። እቲ ፍቓዱ ኸዓ ፍጹም እዩ። እቲ ፍቓዱ ኸዓ ፈውሲ እዩ። እቲ ፍቓዱ ኸዓ ምድሓን እዩ። እቲ ፍቓዱ ኸዓ ህይወት እዩ። እቲ ፍቓዱ ኸዓ ምስግጋር እዩ። እቲ ፍቓዱ ጥዕና እዩ። እቲ ፍቓዱ ረብሓ እዩ። እቲ ፍቓዱ ጸጋ እዩ። እግዚኣብሔር ይመስገን። እግዚኣብሔር ሰናይ ይገብር እዩ። ክብሪ ንኣምላኽ። ዓቢ ነገር ይገብር እዩ። ኣምኖ እየ ኣነ ንኣምላኸይ። ከምቲ ዝበለኒ ከም ዝገብሮ ይኣምኖ እየ። ከምቲ ዝበለና ከም ዝገብሮ ይኣምኖ እየ። ከምቲ እተዛረቦ ከም ዝገብሮ ይኣምኖ እየ። ከምቲ እተጻሕፈ ከም ዝኸውን ይኣምኖ እየ። እግዚኣብሔር እሙን እዩ። እሙን እዩ እግዚኣብሔር። ሰባት ከምዝን ከምዝን እንተበሉ ሰባት ሻምብቆ እዮም። ሓደ ግዜ ናብ ዝገጾም ይኸዱ፣ ሓደ ግዜ ናብ ዝገጾም ይኸዱ፣ ይስበሩ ድማ። እግዚኣብሔር ግን ከውሒ እዩ። እግዚኣብሔር ግን ዘተኣማምን እምባ እዩ። እግዚኣብሔር ግን ጸግዒ እዩ። እግዚኣብሔር ኣይልወጥን እዩ፣ ኣይነቓነቕን። ንሱ ስለ ዘይልወጥ ኣይጠፋእናን። ንሱ ስለ ዘይልወጥ ኣለና። ኩነታትካ ከምቲ ዝደለዮ ክገብሮ እዩ። ክብሪ ንኣምላኽ ይኹን። እዚ ኣምላኽ እዚ ኢና እነምልኽ። ብኣምላኸይ ኣነ ኣይሓፍርን እየ። ዝምካሕ ብእግዚኣብሔር ይመካሕ። እስኪ ብእግዚኣብሔር ኢና ንምካሕ። ብፍላስፋታት ኣይንምካሕን፣ ብዓበይቲ ኣይንምካሕን፣ ብዩናይትድ ኔሽንስ ኣይንምካሕን፣ ብኣሜሪካ ኣይንምካሕን፣ ብዓበይትን ፈላጣትን ኣይንምካሕን። ዝምካሕ ብእግዚኣብሔር ይመካሕ። ጽሑፍ እሞ ብእግዚኣብሔር እየ ዝምካሕ። ብኣምላኽና ኢና ንምካሕ። ኣታ በሉ እስኪ፣ ብኣምላኽ እየ ዝምካሕ በሉ። ብኣምላኽ እየ ዝምካሕ። እንታይ ደኣ ፈሪሕኩም? ብኣምላኽ ደይኮንኩምን ትምክሑ? ብኣምላኽ እየ ዝምካሕ። ዝምካሕ ብእግዚኣብሔር ይመካሕ። ጽሑፍ እዩ። ብኣምላኽ ንምካሕ። ክብሪ ንኣምላኽ ይኹን። እግዚኣብሔር ምሳና እዩ። ቀጺሉ ቃል ኣምላኽ ክመጸና እዩ። ሎሚ ቃል ኣምላኽ ሒዙልና ዝመጽእ መልእኽተኛ ሓውና ገብረኣብ ዘርአ እዩ። ገብረኣብ፣ ንቕድሚት ክትመጽእ ኢኻ። ንኣኻን ንመንፈስ ቅዱስን እዚ ቦታ ክሓድጎ እየ። እግዚኣብሔር ይባርኽኩም። ሰላም ብሩኻት ኣሕዋት። ምስ መንፈስ ኣምላኽ ምንባር ምምላስ ክንደይ ጥዑም እዩ። እግዚኣብሔር ብሩኽ እዩ። እዛ መዝሙርስ እንታይ ክትብል ጸኒሓ? ምስጋና ኾነ፣ ምስጋና ኾነ፣ ኣምላኽ ባዕሉ እቲ ኩሉ ዝኽእል ንዓይ ምስ ወነነ። እግዚኣብሔር ክውንነካስ ክንደይ ሰናይ እዩ። ንሱ ብናቱ GPS ክወስደካስ ክንደይ ሰናይ እዩ። እቲ መንፈሱ ክመርሓካስ ክንደይ ዓቢ ነገር እዩ። እቲ ኣሕዋተይ፣ ምስጋና ኾነ፣ ምስጋና ኾነ፣ እቲ ኩሉ ዝኽእል ንዓይ ምስ ወነነ። ትዝክርዋ ኢኹም እታ ዝሓለፈት ናይ ድሕነት ቀርኒ ምድሓነይ ክነግረኩም ከለኹ፣ ካብ ሓዘን ከመይ ገይሩ ከም ተለወጠ፣ እቲ ኩሉ ዝኽእል ንዓይ ምስ ወነነ፣ እቲ ኩሉ ዝኽእል ንዓኹም ክውንን ሎሚ እግዚኣብሔር ምሳኹም ይኹን። ብዛዕባ እዚ ወንጌል ከምጽእ ሲ ንእግዚኣብሔር ኣምላኽ እንታይ እየ ዘምጽእ ምስ በልክዎ፣ ካብታ መንፈስ ከይትወጽእ መንፈስ ቅዱስ የድልየና ኣሎ። መንፈስ ቅዱስ ከም ዘድልየና ብብዙሕ መገዲ ኣረጋጊጹለይ። ናይ ሎሚ ጽሑፍና እምበዓር ኣብ ገላትያ 5ይ ምዕራፍ ካብ 22 25 ዘሎ ብመንፈስ ምምልላስ እዚኣ ተዋጽኣና። እቲ ኩሉ ዝውንን እንተ ደኣ ክውንነና ኮይኑ ብመንፈስ ምምልላስ። ስለዚ ገላትያ 5:22 ክሳብ 25 ዘሎ እንተርኢና እታ ቀንዲ ተድልየና ኩሉ እኳ ክነንብቦ፣ እቲ ፍረ መንፈስ ስለ ዝኾነ እንተንበብናዮ፣ እታ ካብ ኩሉ ተድልየና ግን እታ መወዳእታ ዘላ ህይወት ብመንፈስ እንታይ ኣላትናስ ብመንፈስ ንመላለስ። ገላትያ 5 ከይደቀቐኒ እዚ 5:22። ደሓን ኣንብብዋ እሞ ንስኹም፣ እታ ናይ መወዳእታ ተድልየና ግን እታ ዝበልክዋ ህይወት መንፈስ ተላትናስ ብመንፈስ ከዓ ንመላለስ ትብል። ኣብ 22 ሒዝኩም ግን ኣንብብዋ። መቐጸልታ ዝሓለፈ ትዝክሩ ኢኹም። እንታይ ኢና ኣንቢብና ኣብ ቆሎሴ 2ይ ምዕራፍ 6ን 7ን? ደጊም ከምቲ ንጎይታ ክርስቶስ የሱስ ተቐበልኩሞ ከምኡ ኢልኩም፣ ኣብኣ ድሕሪኣ ዘላ እንታይ እያ? ብኡ ተመላለሱ። እታ ድልያትና ዘላ ሕጂ በታ ንጎይታ ተቐበልኩምላ ብኣኣ ተመላለሱ ትብል። እታ ብኡ ተመላለሱ ትብል ቃል ኢና ደሊና። ስለዚ ህይወት ብመንፈስ ተላትናስ ብኡ በታ ተቐበልናያ ክንመላለስ። እንታይ ኢና ተቐቢልና? እታ ናይ ቀርኒ ምድሓና ናይ ኣሞ ይዘክርዋ። ብኡ ተመላለሱ፣ ካብኣ ኣይትውፅኡ እዩ ዝብለና ዘሎ። ስለዚ፣ እንታይ ይብል እቲ ጽሑፍ? ኣብ ግብረ ሃዋርያት 4:12፣ ግብረ ሃዋርያት 4:12፣ ብኡ ክንድሕን ዝግባእ፣ ብኡ ክንድሕን ዝግባእ ትብል ቃል ኣላ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን። ስለዚ ብኡ ዝብላ ቃላት ተዳሪእና ብኡ ተመላለሱ ዝብላ ቃል ብኡ ክንድሕን ካልእ ስም ኣብዛ ምድሪ ኣይተዋህበን ክብል ከሎ ብኡ ክንመላለስ እዩ ዘነግረና ዘሎ። ብኡ ዝመላለስ ሰብ ካብቲ መንፈስ ከይወፀ እቲ መንፈስ ዝብሎ ከምታ መዝሙር ክንዝክራ ዝጸናሕና ብኡ ዝተወነነ ትብል ቃል ብኡ እንድሕር ተወኒና ካብ ካልእ ካብኡ ክንወፅእ ኣይንኽእልን ኢና። ስለዚ ኣብታ ቆሎስያ 2ይ ምዕራፍ፣ እንታይ ኢሉ ሲ? ኣብኡ ተሰሪትኩምን ተሃኒጽኩምን፣ ብምስጋና መሊእኩም ከምቲ እተምሃርኩሞ ኮይንኩም ብእምነት ጽንዑ። ኣብኣ ብኡ ጽንዑ። ስለዚ፣ እዚ መንፈስ ቅዱስ እንታይ እዩ ክብለና ደልዩ? ከመይ እቲ መስርሕ ናይ ምድሓና ትዝክርዎ ኢኹም። ንሕና ምስ ሰማዕና፣ ቃል ኣምላኽ ምስ ሰማዕና ኣሚንና፣ ምስ ኣመንና እቲ መንፈስ መስኪሩልና፣ እቲ መንፈስ ምሳና ሒዙና ወኒኑና። ስለዚ ብኡ በቲ ዝወነነና ክንመላለስ ዘለቕ ወለቕ ከይበልና፣ ዓቃላት ንምድሪ ክወርስዋ እዮም እሞ ብፁዓን እዮም ክብል ከሎ እንታይ ማለት እዩ? ዓቕሊ ዘለዎ ሰብ ከምዚ ሕንጻጽ ዘለዎ መቀዳደሚ ሕንጻጽ ዘለዎ ሰብ እዩ። ስለዚ ካብዚኣ ከይወፀ መቀዳድሙ ይርኢ፣ ናብትን ናብትን ከይበለ። እቲ ዓቕሊ ስለምንታይ ኣብዛ ኣትያ ኣላ? በዚ ፈተና ክመጽእ እዩ፣ በዚ ሽግር ክመጽእ እዩ፣ በዚ ዝደፍእ ክመጽእ እዩ። እቲ ዓቕሊ ግን ኣብታ መስመርካ ጠጠው ተብለካ። ስለዚ ዓቃላት ንምድሪ ክወርስዋ እዮም እሞ ብፁዓን እዮም ክብል ከሎ፣ ካብ መስመር ዘይወፁ ሰባት፣ ዘይነቓነቑ፣ በቲ መንፈስ ዝመላለሱ፣ ብእኡ በቲ እተቐበልዎ ዝኸዱ። ስለዚ ኣሕዋተይ፣ እንታይ እዩ ዝብለና ዘሎ ብኻልእ ኣዘራርባ? ብኡ ዶ ንመላለስ ኣለና? በታ ዝደሓናላ መስመር ዶ ንኸይድ ኣለና? ዓቕሊ ዶ ውሕደና ኣሎ እዩ? ብገለ ዶ ንሰንፍ ኣለና ኢና? ብኡ በቲ መንፈስ ዶ ንመላለስ ኣለና ኢና? ስለዚ ኣብኡ ተሰሪትና፣ ኣብኡ ተሃኒፅና፣ ምዕባይ ከ ኣለዎ፣ ምህናፅ ከ ኣለዎ። እናተሃነፅና፣ ተሰሪትና፣ ተሃኒፅና፣ ኣብኡ ክንፀንዕ፣ ብኡ ክንመላለስ። እግዚኣብሔር ስሙ ይባረኽ። መንፈስ ቅዱስ ዝተቆጻጸሮ ኣማኒ፣ መንፈስ ቅዱስ ዝተቆጻጸሮ ኣማኒ እንታይ ይመስል? መንፈስ ቅዱስ ዝተቆጻጸሮ ኣማኒ ካብቲ ብኡ ምንባር ዝጥዕም የብሉን። መንፈስ ቅዱስ ዝተቆጻጸሮ ኣማኒ ካብቲ ብኡ ምንባር ካልእ ዝጥዕም የብሉን። ብፍጹም ካልእ ኣይጥዕሞን እዩ፣ ኣይሰማምዖን እዩ፣ ኣለርጂ እዩ ዝገብረሉ። ጥዑም ምዃኑ እዩ ዝፈልጥ እቲ መንፈስ ቅዱስ ዝተቆጻጸሮ ኣማኒ። እቲ መንፈስ ቅዱስ ግደፍ ዝወደይ፣ ግደፍ እዛ ጓለይ ክብል ከሎ ኣዝዩ ቀልጢፉ ይእዘዞ። በጀካ እቲ መንፈስ ቅዱስ ካልእ ጥዑም የብሉን። ምስጋና ይመልእ፣ ከምቲ ዘንበብናዮ ምስጋና ጥራይ ዘለዎ። ሓደ ክቡር መምህርና ቁሩብ ለቅነ መይቱ፣ እቲ ወዱ ብዛዕባ ኣቦኡ ክምስክር ከሎሲ፣ ኣቦይሲ ካብታ ሃገረ ሰብ እዩ መፂኡ ኢሉ። ደገ ክወፅእ ከሎ ኣብ ደገ እዩ ኩሉ ነገሩ፣ ሽቓቕ የብሉን። ስለዚ ብታ ሽቓቕ ኮይኑ ነታ ወረቐት ሽቓቕ ክስሕባ ከሎ፣ ኣየተ ኣምላኽ፣ ንዝኾነ ነገር ምስጋና እዩ። ዝኾነ ነገር ዝረኣዮ ዘበለ ምስጋና እዩ። ክሕፀብ ከሎ ምስጋና፣ ገለ ሰናይ ክረክብ ከሎ ምስጋና። ብምስጋና እዩ ዝመልእ እቲ መንፈስ ቅዱስ ተቆጻጸሮ ሰብ። ምጉርምራም ካብኡ ዝረሓቐ እዩ። እቲ መንፈስ ቅዱስ ተቆጻጸሮ ሰብ ኣብታ ዝተሰረታ ኣይጥዕሞን እዩ ካልእ። ኣብታ ዝተሰረታ፣ እታ ሓንቲ መዓልቲ ዝጠዓማ፣ ትዝክርዋ ኢኹም ናተይ ከመይ ገይረ ጥዒመያ። ሓዘን ናብ ሓጎስ ዝቐየረለይ መዓልቲ። ኣብታ ተሰረታ፣ እቲ መንፈስ ቅዱስ ዝመስከረልካ መዓልቲ፣ እቲ መንፈስ ቅዱስ ወደይ ጓለይ ዝበለካ መዓልቲ፣ ኣብታ ተሰረትካያ፣ ብእኡ ምመለላስ፣ ብእኡ እዩ ዝመላለስ እቲ መንፈስ ቅዱስ ዝቆጻጸሮ ኣማኒ። ካልእ ዝተሓዋወሰ ህይወት የብሉን። ክሕውስ ኣይክእልን እዩ። ቀልጢፉ እዩ ንኻልእ ጸግ ዘብሎ። ኣይጥዕሞን እዩ ካልእ። ዝተሓዋወሰ ላይፍ የብሉን። ኣብ ቤተ ክርስቲያን ንሱ እዩ፣ ኣብ ደገ ንሱ እዩ፣ ኣብ ስራሕ ንሱ እዩ፣ ምስ መሓዙቱ ንሱ እዩ፣ ምስ ደቂ ዓዱ ንሱ እዩ። እዚ መንፈስ ቅዱስ ተቆጻጸሮ ሰብ ከምዚ ሕውስውስ የብሉን። ሓንቲ ዛንታ ክነግረኩም፣ ተምሃራይ ንመምሃርን መምህር ንመቸም ብዙሕ ዛንታ እዩ ዘለዎም። እዚ መምህር ነቲ ተምሃራይሲ ክልተ ተደመሮ ክልተ እዩ ክምህሮ ደልዩ። ስለዚ ኣብ ክንዲ ካልእ ኢሉ ዝምልስ፣ ዝምስል ብድመሙ፣ መታን ቆልዓ ድሙ እዩ ዝፈቱ ኢሉ፣ ክልተ ደማሙ ነይረናኻ፣ ክልተ ደማሙ ተወሰካ ኣሎ፣ ክንደይ ይኾና? ተበሎ እዚ ቆልዓ። ሓሙሽተ ኢሉ። ዋ፣ ክልተ ነይረናኻ፣ ክልተ ሲ ሓሙሽተ ኾና? እወ ኢሉ። ብኻልእ ክቕይር ኢሉ እዚ መምህር። እሞ በል ተምሃራይ፣ ክልተ ኣራንሺ ነይረናኻ፣ ክልተ ኣራንሺ ተወሰካ ኣለንከ ኢልዎ። ኣርባዕተ ኢሉ። ዋ፣ ኣይ ደኣ ደማሙ ተበልኩኻ ሓሙሽተ ኢልካየን፣ ኣራንሺ ተበልኩኻ ግን ኣርባዕተ ኢልካዮም። ስለምንታይ ደኣ ከምኡ ኢልካ ተበሎስ፣ ካብ ገዛና ዘላ ድሙኸ? ምሕዋስ ዝበሃል ኣብ ኣይንሓዋውሶ። ክሕወሰና ከሎ ሓደ ነገር ጽቡቕ ኣይመጽእን እዩ። ክልተ ተደመሮ ክልተ ኣርባዕተ እዩ። እቲ ምሕዋስ ኣይንልመዶ። መንፈስ ቅዱስ ተቆጻጸሮ ሰብ ሕውስ ኣይጥዕሞን እዩ። ስለዚ ክንሕወስ ከለና ቀልጢፍና እንታይ ንግበር መስለኩም? ክልተ ተደመሮ ክልተ ሓሙሽተ ኣይኮነን። ስለዚ እቲ ብመንፈስ ቅዱስ፣ መንፈስ ቅዱስ ተቆጻጸሮ ሰብ ሕውስ ኣይከኣሎን እዩ። ሕወሰና ከሎ ቀልጢፍና ነላልዮ። ክንጋገ ስለ ዝኾንና ጌጋ ይመርሓና ኣሎ ማለት እዩ። ከምዚ ናይ ተምሃራይ ስሙ ይባረኽ። እቲ እስከ ኣጸቢቕና ከዓ ክርዳኣና እስከ መንፈስ እንታይ እዩ? ስጋ ኸ እንታይ እዩ? ነፍሲ ኸ እንታይ እዩ? ምጉዝዛይ ከይንጅምር፣ መንፈስ ተድሒኑ ስጋ ተሓፂኡ ገለ ገለ ከይንብል። እቲ ጽሑፍ እንታይ ይብል? ቀዳማይ ተሰሎንቄ 5:23 እሞ ንረኣያ። መን እዮም እዚኦም? መንፈስ፣ ስጋ፣ ነፍሲ። ኣንብብዋ እሞ ሓሙሽተ ኩላህና ንገንጽላ። ቀዳማይ ተሰሎንቄ 5:23። ኣምላኽ ሰላሙ ባዕሉ ኸዓ ንኹለንትናኹም፣ ኩለንትናኹም ጽቡቕ ትግርኛ እዩ። ኩሉንትናኹም ማለት እዩ። ይቐድሶ። ኣምላኽ ሰላሙ ባዕሉ ኸዓ ንኹለንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ። ኩሉ ኣብ መስመሩ ክኸውን ኣለዎ። ስጋ ይኹን መንፈስ ይኹን ነፍሲ ይኹን። ስለዚ እዚኣ ብኻልእ ብብዙሕ መታን ከይንገልጾ ኣብ ካልእ ቴዎሎጂታት ከይከድና፣ እቲ ስጋ እንታይ እዩ? እቲ መንፈስ እንታይ እዩ? እቲ ነፍሲ እንታይ እዩ? ኣብ ግብረ ሃዋርያት 5:1-11 ኩላህና ንፈልጦ ዛንታ ናይ ሃነንያን ሰጲራን ኣሎ። እቲ መንፈስ እንታይ እዩ ገይሩ? እቲ መንፈስ ጴጥሮስ ክብል ከሎ፣ "ከመይ ከ መንፈስ ቅዱስ ክትሕሱ ስለምንታይ ሰይጣን ንልብኻ መልኦ?" ክሕሱ ነቲ መንፈስ፣ እቲ መንፈስ እንታይ እዩ ገይሩ ማለት እዩ? እቲ መንፈስ ክሕሱ ብሰይጣን። ሓደ እቲ መንፈስ እዩ። ድሕሪኡ ኸ እንታይ እዩ ኮይኑ ኮንሲኮንስ ናቱ? እቲ ስጋ እንታይ ኮይኑ? እቲ ስጋ ኸ ወዲቑ፣ እቲ ነፍሲ ኸ ወፂኡ። ሪኢኹሞም ዶ ሰለስቲኦም? እቲ መንፈስ ዘታለለ ዝሓሰወ እዩ፣ እቲ ስጋ ዝሞተ እዩ፣ እታ ነፍሲ ኸ ዝወፀት እያ። ብሲምፕል ስታይ እዚ ጌርና ንረዳእዮ። ሰለስቲአን እዩ እቲ ስርሐን። ሰጲራ ኸዓ መፅያ። ከመይ ከ መንፈስ እግዚኣብሔር ንምንታይ ንምትላል ተሰማማዓኩም ትብል ቃል ከ ኣላ። እዚ ኸዓ ንምትላል ተሰማምዐ መንፈስ። እቲ መንፈስ ካብቲ ቦትኡ ገዲፉ ናብ ምትልላል ዝኸደ። ሕጂ ናታ ኸዓ ልክዕ ከምኡ ኮይኑ ድሕሪ 3 ሰዓት እያ መፅያ። መንፈስ ርኢናዮ እወ ኢላ ወዲቓ፣ እታ ነፍሲ ኸዓ ወፅያ። እዚ እቲ ሲምፕል ሰለስቲኦም ከምዚ እዮም። እዚ ክብል ከለኹ ግን መንፈስ ኣምላኽ እንታይ ይመስለኩም ኣዘኪሩኒ? መቸም ናይ ሓዳር ተሪኤ ዓይነይ እዩ ዝበርህ። እዚኦም ሰብ እዚኦም ሲ ሰብ ሓዳር እኳ እዮም ነይሮም። ንምንታይ ደኣ እዮም ተሰማሚዖም? ንመንፈስ ኣምላኽ እንታይ ምግባር? ንምጉሃይ? ኣብ ሰብ ሓዳር ዶ ክመጽእ ኣፍቅዱለይ? ንመንፈስ ኣምላኽ ክነጉ ክልቴና ንሰማማዕ ኣለና ዲና፣ ሰብኣይን ሰበይትን? መብዛሕትኡ ትምህርትና ክንምህረኩም ብናይ ሓዳር ክንምሃር ከለናስ በዝን በዝን ተሰማምዑ፣ በዝን በዝን ተሰማምዑ፣ በዝን በዝን ተሰማምዑ ኢና ንብለኩም። በዚኣ ግን ሶሪ ኣይትሰማምዑ። ንመንፈስ ኣምላኽ ንምጉሃይ ኣይትሰማምዑ። ኣብ ሓዳር ምናልባሽ ሕጂ ምሉቕ ኢሉ ዝመጸና ነገራት ኣሎ። ክልቴኻ ሰብኣይን ሰበይትን ሲ ኣቲ ዕሽር ኣይንኽፈል ድሕሪ ሕጂ ኢልካ ትሰማማዕ? ደሓን። ካብ ሕብረት ጻድቃን ኣይንሕበር ኢልካ ትሰማማዕ? ኣብ ቤት ጸሎቶም ኣይንሕበሮም ኢልካ ትሰማማዕ? ኣይንጸሊ፣ ቤት ጸሎት ኣይንኺድ ኢልካ ትሰማማዕ? ምስ መንፈስ ቅዱስ ክትጻረር ትሰማማዕ? ኣብ ሓዳር እንሰማማዓሉ መገዲ ሓዴናስ ንፉዕ ይኹን ደኣ። ሰብኡት ብዙሕ ግዜ ኣብቲ ባይብል ስታዲ ክንመሃር ከለናስ ትሓምቁ ኣለኹም ንበሃል ኣለና። ኣንስትና ምሳኽን ክንከይድ ኣሰማምዓና። ኣብቲ ኸድኦ ጸሎት፣ ኣብቲ ኸድኦ ሕብረት ኣሕዋት ክንከይድ። ኣሰብኡት ኣይንስነፍ ኣጆኹም። ንሕና ኸዓ እተን ኣንስትና ኸዓ ምስአን ንሰማማዕ ንኺድ ናብቲ ዝበላና። ስለዚ ዘይንሰማማዓሉ መገዲ ኣሎ ማለት እዩ። እዚ ኣይጠቕመናን እዩ። ንሃነንያን ሰጲራን ኣይጠቐሞምን። ቤቶም በድኣ ዘረገሎምን ተወዲኣ ቤቶም በድኣ ብሓፂሩ ናብ ውጥቀት ዝኸይድ መንፈስ፣ ናብ ውጥቀት ዝወስድ መገዲ ኣይጠቕመናን እዩ። ብዛዕባ ሓዳርና፣ ሓዳርና ኩሉ ግዜ ቤተ ክርስቲያን እያ። እታ ቤተ ክርስቲያን ነጽንዓያ ኣብ ገዛና ኣብ ሓዳርና፣ ድሕሪኡ ኸዓ ኣብዚ መጺእና ኸዓ ብዙሓት ጽኑዓት ክርስቲያናት ክንከውን ኢና። እቲ መንፈስ ዘለዎም ምስኦም ዝወሃሃድ፣ ምስኦም ተወሃሂዱ ዝሰርሕ ክንከውን ኢና። እሞ ስሙ ይባረኽ። እዚኣ ክጠቕሰልኩም እደሊ። ብመንፈስ ቅዱስ ብኡ ተመላለሱ፣ ህይወት ብመንፈስ እንተሃልያስ ብኡ ከዓ ተመላለሱ እንዲ ኢሉና። እቲ ምድሓና ትዝክርዎ ኢኹም ኣብ ሮሜ 10:17 እምነት ካብ ምስማዕ እያ። ምስ ሰማዕና ኣሚንና፣ እቲ ምስ ኣመንና ከዓ እቲ መንፈስ መጺኡና። ስለዚ ብኣ ክንመላለስ እያ እታ ትድለ ዘላ። ድሓለፈ ገሊጸልኩም ነይረ። ኣነ ካብኣ ትዓቢ ሓጎስ የብለይን። እቲ መንፈስ ወደይ ምስ በለኒ፣ ብኡ ምስ ተወነንኩ ከምዛ መዝሙር ዝበለቶ ብኡ ከዓ ክመላለስ እደሊ። ብኡ ከዓ ንመላለስ ኩላህና። ባዕሉ መንፈስ፣ ባዕሉ ምስ መንፈስና ተራኺቡ። ባዕልና ተንኸውን እኳ ምናልባሽ መጋገናዮ። እቲ መንፈስ ግን ባዕሉ ምስ መንፈስናስ ተራኺቡ። እዛ ናይ ሚነሶታ ባቡር ትዝክርዋ ዶ? እዛ ትሬን ብልዕሊኣ እንታይ ርኢኹም? ስልኪ ኣሎ፣ ኳሬንት ኣሎ። ካብቲ ኳሬንት እንድሕር ኣልጊሳ ትኸይድ ዶ ትመስለኩም? ኣይትኸይድን እያ። ኩሉ ግዜ ምስቲ ኳሬንት ተጣቢቓ እያ ትኸይድ። ምስኡ ልክዕ መገዳ ገይራ ከዓ ከም ድላያ ትሕንበብ። ንሕና ከዓ መታን ከም ድላይና ብክርስትና ክንሕንበብ ምስቲ መንፈስ ቅዱስ ተጣቢቕና ንኺድ። እቲ መንፈስ ቅዱስ ኩሉ ግዜ ምሳና። ካብኡ ብዘልገስናሉ ጠጠው ክንብል ኢና፣ ክንወድቕ ኢና፣ ክንሕለል ኢና። ስለዚ እቲ መንፈስ ቅዱስ ምሳና ይኹን። እቲ መንፈስ ምሳና ይምርሓና፣ ንሱ ይእለየና፣ ጂፒኤስና ይኹን ንሱ። ስሙ ይባረኽ። ሓድሽ ህይወት ሂቡና ምሽ? ካብ ሕጂ ንኔው ንስኻትኩም ሓድሽ ፍጥረት ኢኹም ኢሉና። ከመይ ጌርና ናብቲ ኣረጊት ክንከይድ? ብኡ በቲ ሓድሽ ፍጥረትና ንኺድ። ብኡ ተሃኒፅና፣ ብኡ ከዓ ንዕበ፣ ኣብኡ ከዓ ንፅናዕ። ከምኡ እዩ ዝብል ዘሎ እዚ እቲ መንፈስ ቅዱስ ንዓና መመሊሱ ከዘኻኽረና ደልዩ ዘሎ። Where are you? እዩ ገምጋም ህይወትና እዩ ክወስድ ደልዩ። ከምዚ ገይረ ድሒነ፣ ከምዚ ገይረ ጎይታ ተቐቢለ፣ ዛንታ ጥራይ ከይከውን ሕጂ ኸ ዝብል ከዓ ክመፀና። ናይ 1980 እንተነጊረኩም እሞ ሕጂ እንድሕር ዘየለኹ ዛንታ እዩ ማለት እዩ። ግና ሕጂ ከዓ ብኡ ክመላለስ፣ ብኡ ክውነን። ስሙ ይባረኽ። ሮሜ 8:9 ክሳብ 11፣ ክሳብ 10፣ ሮሜ 8:9ን 10ን፣ ንስኻትኩም ግና መንፈስ ኣምላኽ ሓዲርኩም እንተ ኣልዩስ ይብል። ብመንፈስ እምበር ብስጋ ኣይኮንኩምን። ርኢኹም ዶ? ንስኻትኩም መንፈስ ኣምላኽ እንድሕር ሓዲርኩም ኣሎ፣ ብመንፈስ ኢኹም እምበር ብስጋ ኣይኮንኩምን። ዘክርዋ ነዛ ኣካላትኩም ድሕሪኡ። ብስጋ ድየ ዘለኹ ብመንፈስ? እቲ መንፈስን እቲ ስጋን መጻርርቲ እዮም። ሓቀይ? እቲ መንፈስ እቲ ስጋ ዝደልዮ ይጻረር፣ እቲ ስጋ ከዓ እቲ መንፈስ ዝደልዮ ይጻረር። መጻርርቲ እዮም። ንሕና ከዓ፣ ንስኻትኩም ግና መንፈስ ኣምላኽ ሓዲርኩም እንተሎ ብመንፈስ እምበር ብስጋ ኣይኮንኩምን። መንፈስ ኢና ዘለና። እቲ መንፈስ ክርስቶስ ዘይብሉ ግና ንሱ ናቱ ኣይኮነን። ስለዚ ወይ ኣብቲ ኢና ክንከይድ ወይ ኣብቲ። ግና ንሕና ብመንፈስ ንመላለስ፣ ብኡ ንመላለስ። ስጋ ብሰሪ ሓጢኣት ምውት እዩ፣ እቲ መንፈስ ግና ሳላ ጽድቂ ህይወት እዩ ይብል። ስለዚ ብመንፈስ ክንመላለስ እግዚኣብሔር ይምህረና ኣሎ፣ ደጋጊሙ ይምህረና ኣሎ ብመንፈስ ክንመላለስ። እቲ መንፈስ እንታይ እዩ ጥቕሙ? ብመንፈስ ምምልላስ እንታይ እዩ ጥቕሙ ከዓ ንርአየ። እቲ መንፈስ ምምልላስ ኣሕዋተይ፣ ጸጋ ይህብ፣ ሓጢኣት ክትፍንፍን ይገብር። እቲ መንፈስ ጸጋ እዩ ዝህብ። ኣነ ከመይ ገይረ ክኽእሎ ከይትብል፣ ከይትሕለል። የዘክር። ነታ ናይ ቀደም ዝደሓንካላ፣ ቀርኒ ምድሓን ዝሓዝካላ፣ እቲ መንፈስ ቅዱስ ጓለይ ወደይ ዝበለልካ ግዜ የዘክረካ እቲ መንፈስ። ጸጋ የብዝሕ። ጸጋ ካብኡ እዩ፣ ካባና ጥራይ ኣይኮነን ኣሕዋተይ። ንሕና እታ ኣለኹ ምባል ኣይንሕመቕ። እቲ ጸጋ ግን ኣሎ፣ ድሉው እዩ፣ ብዙሕ ከዓ እዩ። ስሙ ይባረኽ። ትብዓት ይህብ፣ ፍርሃት የወግድ። እቲ መንፈስ ዘለዎ ሰብ ትብዓት ኣለዎ ንኹሉ። ትማሊ ኣብ ባይብል ስታዲና ንዛረብ ነርናስ፣ እንታይ ኮይንና ኢና ዘይንምስክር ዘለና? ጽዋዓት እንዲና ዝብል ብርቱዕ ክትዕ ነይሩና። ደሓር እንታይ ኢልና? ገሊኡ ትብዓት የብልናን ኢልና፣ ገሊኡ ከዓ ትምህርቲ ጎድለና ኣሎ፣ ኣይመላእናን ኣለና ኢልና፣ ገሌና ነናህና ሓሳብ ኣምፂና። ደሓር ግን ከም ሪቫይቫል ድመፀና መንፈስ ቅዱስ ይርዳኣና። መንፈስ ቅዱስ ክረድኣና ኣለዎ፣ ትብዓት ክበና፣ ሓይሊ ክበና እምበር ነቲ ምምላእሲ እንታይ ኢልና ወዲእናዮ? ኣነ ዕውር ነይረሲ ሕጂ ርኢ ኣለኹ ምባልሲ እንታይ? ኣነ ትርእዩኒ ኢኹም ኣብቲ መቓብር ኸይድ ነይረስ ሕጂ ግን ረእዩኒ፣ የሱስ ኣድሒኑኒ ክንብል። እዚ ዓባይ ምስክር እኮ እያ። ኣነ ትፈልጡኒ እንዲኹም ከምዚ ዝገብር ነበርኩ፣ ሕጂ ግን ኢልና ክንምስክር። እዚኣ ምስክር እዚኣ ትብዓት የድልያ። እቲ መንፈስ ቅዱስ ከዓ ትብዓት ይህብ እዩ። እቲ መንፈስ ቅዱስ ከዓ ድሕር ምስቲ ምስኡ ኣለና ኮይንና ብኡ ንመላለስ ተለና፣ እቲ መንፈስ ቅዱስ ከዓ ትብዓት ይህብ። ኣነ ከምዚ ኢለ ሓጢኣተኛ ነይረ፣ ሕጂ ግን ክንብል ንሰብ ክንምስክር ትብዓት ይህበና። እግዚኣብሔር ስሙ ይባረኽ። ጥበብ ይህብ፣ ኣምላኽ ክትፈርህ፣ ሰባት ክተፍቅር፣ ክትልግስ። መንፈስ ዘለዎ ሰብ፣ እቲ መንፈስ ከምኡ እዩ ጥቕሙ። እንታይ ክትገብር? ጥበብ ይህብ። ከመይ ጌርካ ምስ መንፈስ ኣምላኽ ከም ትመላለስ፣ ከመይ ጌርካ ብኡ ከም ትኸይድ። ናይ ግድን ኣነ ድኹም እየ፣ ኣነ ከምዚ የብለይ ዘይኮነስ ጥበብ ይህብ እሱ። ናቱ ጥበብ ከዓ ሰማያዊት እያ፣ ናይ ምድሪ ኣይኮነትን። ሓቀይ ያዕቆብ ዝበሎ ሰማያዊት እያ እሳ። እታ ሰማያዊት ጥበብ ከዓ ይህብ። ስሙ ይባረኽ። ኣምላኽ ክትፈርህ፣ ሰባት ክተፍቅር ከዓ ነቶም እዚኦም ኣይከይድን እየ ትብሎም ዝነበርካስ እቲ መንፈስ ምስ መፀ ከመይ ገይረ ደኣ ምስኦም ክኸይድ ኣለኹ እዩ ዘብል። ስሙ ይባረኽ። ክንደይ ከምኡ ኮይኖም እዮም መስለኩም? ክንደይ ነዛ ቤተ ክርስቲያን ነቶም ደቂ ኣመንቲ ዝፃረፉ ነበሩ፣ ዝሰጉ ነበሩ። ንባዕሉ ጳውሎስ እዚ እምቧ ደሳድዶም ነበረ ሲ፣ ኣቱም ፍቁራት ኣሕዋተይ ከመይ ገይረ እየ ናፊቐኩም ዘለኹ፣ ዋይ ክርእየኩም ደልየ ዘለኹ። ከመይ ገይሩ ከምኡ ኮይኑ? እቲ መንፈስ ይልውጥ። ንሰባት ክትጸልኦም ኣይገብርን እዩ። ብዓይኒ መንፈስ፣ በቲ ዓይኒ ናቱ ክትርኢ ይገብር። በቲ ናቱ ክትርኢ ምስ ጀመርካ ከዓ ንሰባት ከመይ ገይረ እየ ዝጸልኦ ዘለኹ ዝሓው፣ ከመይ ገይረ ዝጸልኣ ዘለኹ ዝሓፍቲ ክትብል ይገብር። እቲ ጥበቡ ሓደ ከዓ ንሱ እዩ። ብኣሞያ ብናይ ሓዳር ክንመሃር ከለና፣ ኣብ መንጎ ሓዳር እናተዘራረብና ከለናስ እንድሕር እቲ ዘረባ ናብ ካልእ ዝመስል ኮይኑስ ጠጠው በሉ ኣብልዎ ትብል ትምህርቲ ንመሃር ነርና እሞ፣ ጠጠው ክተብሎ ሲ እቲ መንፈስ ክህልወካ ኣለዎ እምበር እንድሕር ክትሓርቕ ጀሚርካ ነቲ ሕርቃንካ ጠጠው ክተብሎ፣ እዚ እቲ ጥበብ ጠጠው ክተብሎ ይገብር። እቲ መንፈስ ኣምላኽ ጥበብ ሂቡ ጠጠው ነብሎ እሞ ክስቶ ሓፍተይ፣ ክስቶ ሓወይ፣ ደሓር ግዜ ወሲድና ብዛዕባ እዚኣ ክንዛረብ ክትብል ይገብር። ሕርቃንካ ከይቅጽል ጠጠው የብል እቲ መንፈስ። ጥበብ ይህብ። ተጸሪፍካ ከለኻ ክንዲ ትጻረፍ ጠጠው የብል። ጸሪፍካ ከሎስ እግዚኣብሔር ባርካ ክትብል ሲ ዋዕ። እቲ መንፈስ ተዘይኮይኑ ይከኣልኒ እዩ። ልዕሊኡ ክትጻረፍ ኢኻ ትጋደል። ልዕሊኡ ሕኔኻ ክትፈዲ ኢኻ ትደሊ። እቲ ስጋ እዩ ንሱ። እቲ መንፈስ ግን እግዚኣብሔር ባርካ ኢሉ ይኸይድ። ስለዚ እቲ መንፈስ ብዙሕ ምስኡ ምኻድሲ ብጣዕሚ ብዙሕ ናይ ሰማያዊ ጥበብ ኣለዎ። ሰብ ክኽእሎ ዘይክእል። እዚ ጥበብ እዚ ክህልወና ምስቲ መንፈስ ንላገብ። ምስትውዓልን ፍልጠትን እምነትካ ክዓቢ ከዓ ይገብር እቲ መንፈስ። ንዕኡ ክትደሊ፣ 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 ንዕኡ ኣበይ ኣሎ ክትብል እቲ መንፈስ ፋሎው ክትገብር ንሱ ኣበይ ይወስደካ? ናብ ዕብየት፣ ናብ ካልእ ደረጃታት ናይ ፍልጠት ኣምላኽ ይወስደካ። እቲ መንፈስ ናበይ እዩ ዝመርሓካ? ጥራይ ንስኻ ፋሎው ግበሮ፣ ድለዮ፣ ሰዓቦ እምበር ንሱ እቲ ምስትውዓል እናሃበ ናብቲ ምዕባይ ዕብየት ናይ ክርስትና ይወስድ። ስለዚ እቲ መንፈስ ምሳና ክህሉ ከሎስ እዚ ኩሉ ጥቕሚ ኣለዎ። ዕርቂ፣ ፍትሕን ልክዕ ፍርድን ከዓ ክትፈርድ ይገብር መንፈስ። እቲ መንፈስ ኣየዳሉን እዩ። እቲ መንፈስ እዩ ባዕሉ ዝፈርድ፣ ንስኻ ኣይኮንካን። ንስኻ እሞ ሰብ እንዲኻ፣ ናብትን ናብትን ምዘዘኻ ነርካ። እቲ መንፈስ ግን ከምኡ ክትገብር ኣይገብረካን እዩ። እቲ መንፈስ ሓያል እዩ። በቲ መንፈስ ክትምራሕ ከለኻ፣ እቲ መንፈስ ናትካ ምስ ገበርካዮ፣ ፍርድን ፍትሕን ናትካ እየን። ዕርቂ ናትካ እያ። ስለዚ እዚ ኩሉ ኢኻ ትውንን፣ እቲ ወኒኑና ክንብሎ ዝጸናሕና። እዚ እቲ መንፈስ ምስ ወነነናስ እዚ ኩሉ ኸ ንዓና ይሂቡና። እዚ ኣሕዋተይ፣ እዚ ሓደ ሓደ ግዜ ክርስትያናት ኮይና ነደንግጽ ክንከውን ከለና፣ እዚ ኩሉ ፍልጠት፣ እዚ ኩሉ ኣብ ኢድና ከሎ፣ ንሕና ከምኡ ክንከውን ኣይግባእን። እቲ መንፈስ ይቆጻጸረና። እቲ መንፈስ ኣባና ከም ስርዓት ይተሓዋወስ። መገድና የቕንዓዮ ንሱ። ናቱ ቁኑዕ መገዲ እዩ። ንሕና ንኸዶ ጥራይ እዩ እቲ ጌጋ። ብመንፈስ ኣምላኽ ድየ ዝኸይድ ዘለኹ፣ ብናተይ ኣተሓሳስባ ኢልና እሞ ንርኣዮ። ብመንፈስ ኣምላኽ ተኾይኑ ኣብ ጌጋ ኣይንኸይድን ኢና። ብናትና ተኾይንና ግን ክንጋገ ኢና። መንፈስ ምስ መጸ ኢሉ እቲ ዘማራይ፣ ሕቶታት እንታይ? መንፈስ ኣቦታተይ ኣብ ልዕለይ እዩ ምስ በለ እንታይ ኢሉ? ሕቶታት ደኣ ኣበይ ኣሎ ሕጂ? እቲ መንፈስ ባዕሉ ክምልሶ እዩ። ዝኾነ ነገር እቲ መንፈስ ባዕሉ ክምልሶ እዩ። ርእስኻ ምግታእ፣ ኩላህና ትብርትዓና ነገር፣ ርእስኻ ምግታእ ይኣኽለኒ ምባል ክትክእል እቲ መንፈስ እኳ እዩ። መንፈስ ኖ፣ ኣይፋልካ ምስ በለስ፣ እቲ መንፈስ ባዕሉ ኣይፋልካ ኢሉ እንታይ ይገብረካ? ርእስኻ ክትገትእ ይገብር። ብዙሕ ነገር ኣሎ ኣሕዋተይ፣ ሰኣን ርእስና ምግታእ ኣብ ዝኣተናዮ ፈተናታትን ጸገምን። እቲ መንፈስ እንተ ደኣ ርእስና ገቲኡ ግን፣ ናይ ብሓቂ ካብ ብዙሕ ነገር ኢና፣ ካብ ብዙሕ ክንገብሮ ዝግባኣና ፈተና ወፅእ። ስለዚ እቲ መንፈስ ርእስና ክንገትእ ይገብር፣ ይኣኽለኒ ምባል ከዓ የኽእል። ኣብቲ መወዳእታ ሓሳበይ ክኸይድ እየ። ክልተ ሰብ ከምፅኣልኩም ምሳሌስ፣ ሳኦልኒ ዳዊትን ኣለዉ። ሳኦል ነቲ ትእዛዝ እግዚኣብሔር፣ ነቲ መንፈስ ኣምላኽ ስለ ዘይተኣዘዘ፣ እቲ መንፈስ ካብኡ ርሒቑ። ዳዊት እውን ኣብ መዝሙር ዳዊት 51 እንታይ ገይሩ? ኣበስኡ ኩሉ ብኡ ኣሎ። ግና ዳዊት ንሳኦል ይፈልጦ እዩ። ምኽንያቱ እቲ መንፈስ ኣምላኽ ከልግስ ከሎ ዳዊት መፂኡ እንታይ ይገብር? ሙዚቃ፣ መሰንቆ፣ በገና ይሃርመሉ። ከምኡ ኢሉ ከሎ ዋላ እቲ እንድሕር እቲ ዳዊት ኣዝሒልዎ እቲ ሙዚቃ፣ ንዳዊት እንታይ ይገብሮ እቲ መንፈስ? ክሃርሞ ክቐትሎ ይደሊ። እዚ ዝረኣየ ዳዊት ኣብ መዝሙር ዳዊት 51፣ ኣብ ጥቕሲ 10 ጀሚርኩም ተሪኢኹም እንታይ ኢሉ? መብዛሕትኡ እታ ጸሎት ተስተብሂልኩምላ ብመንፈስ ኣምላኽ፣ ብዛዕባ መንፈስ ኣምላኽ እዩ። እውይ፣ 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 እዚ ኩሉ ሓጢኣት ገይረ መንፈስ ኣምላኽ ጥራይ ካባይ ከየልግስ። ስለዚ እንታይ ኢሉ? "ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ይሓድስ።" በጃኻ ኣምላኸይ፣ ጽኑዕ መንፈስ፣ ዘይነቓነቕ መንፈስ ኣብ ውሽጢ። ሎሚ ኣሕዋተይ፣ ኩልና ዝበደልናዮ በደል፣ ዝኣበስናዮ ንሱ ይፈልጦ እዩ። ንሱ ዘይፈልጦ ዋላ ሓንቲ የለን። ሕጂ ግን እዛ ጸሎት እዚኣ ክንብላ ደሊ ኣለኹ። "ወኣምላኽ ጽሩይ ልቢ ፍጠረለይ።" ኩላህና ንበላ ብሓንሳእ፣ "ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ይሓድስ።" እታ ካልኣይቲ ንብላ ኸኣ፣ "ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፈቓደኛ መንፈስ እውን ደግፈኒ። መስዋእቲ ኣምላኽ ስቡር መንፈስ እዩ። ወ ኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ።" እዚ ምስ በልና ኣሕዋተይ፣ እግዚኣብሔር እታ ዝበልናያ ይሰምዓ እዩ። እዚ መንፈስ እዚ ኩሉ ግዜ ኣባና ይኹን። ገለ ክንከውን ከለና ኸኣ እዘን ጸሎት እዚአን ናይ ዳዊት፣ "ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ።" እታ ናይ ቀደም ናይ ቀርኒ ምድሓንና ሓጎስ ትዝክርዋ ኢኹም። እታ ሓጎስ እቲኣ ምለሰለይ ንበሎ። ሓጎስ እቲኣ እቲ ሓጎስ እቲኣ ንሰማይ ተብፅሕ ሓጎስ እያ። እዚ መንፈስ እዚ ኣሕዋተይ ኣብ ራእይ ዮሃንስ ተጻሒፉ ዘሎ ናይ መወዳእታ ጽሑፍ እንታይ ይብል ብዛዕባ እዚ መንፈስ እዚ? እዛ መንፈስ እዚኣ መኣስ ተዋሃብናያ መስለኩም? እታ ክንድሕን ከለና ተዋሃብናያ መንፈስ፣ ብኣኣ ንመላለሰላ ዝነበርና፣ ብኣኣ ክነፍርየላ ዝተዋሃበና ብዙሕ ነገር ክነፍሪ ዝግባኣና፣ ኣብቲ መወዳእታ ራእይ ዮሃንስ ሲ፣ እቲ መንፈስኒ እታ መርዓትን ክልቲኦም ሓቢሮም ንዓ ይብሉ ኣለዉ። ስለዚ እታ መርዓት ምስቲ መንፈስ ክልቲኦም ተደኣልዮም ጠቢቖም ኣለዉ ኮይኖም ንዓ ክብሉ ምንም ጸገም የብሉ። ኣሕዋተይ፣ እታ ናይ ተስፋ ቃልና እምበኣር ብመንፈስ ምምልላስና ንሕናን ምስታ መንፈስ ኮይንና ንዓ ክንብል ክንክእል መታን እዩ። ስለዚ እቲ መንፈስ ምምልላስ ንብሎ ዘለና ተስፍኡ እሱ እዩ። ናብዚ ተስፋ እዚ ክንከይድ ከዓ ኣብዚ ምድሪ እዚ ከምዚ ዝረአናዮ እዩ። ብዙሕ ጥበብን ፍልጠትን ምስትውዓልን ትወሃብ። ድሓር ከዓ እዛ ቃል እዚኣ ክትብል ከዓ እግዚኣብሔር ፈጺምካ ከይተሰከፍካ እዛ ቃል እዚኣ ትብላ። ንዓ ትብል ቃል ክትብል እቲ መንፈስ ምሳኻ ስለ ዘሎ ንስኻ ኣይኮንካን፣ እቲ መንፈስ ንዓ ክብል ድልው እዩ። ስለዚ ኣብዚኣ ክንበጽሕ እዩ እቲ ኩሉ ክንብሎ ዝጸናሕና። ስለዚ ኣሕዋተይ ሓደ ነገር ክብለኩም፣ ብዝኾነ ይኹን፣ ብዝኾነ ይኹን ነቲ ዝደሓንኩምሉ መንፈስ፣ ነቲ ዝደሓናሉ መንፈስ ኣይነጉህዮ። ንሱ ምሳና ኮይኑ ጽቡቕና፣ ሰናይና፣ ዓወትና እዩ ዝምነይ። ክንከይድ ንቕድሚት፣ ከይንወድቕ፣ ከይንሕለል ይርኢ፣ ይከታተል። ንሕና ኸዓ ነዚ መንፈስ እዚ ኣይነጉህዮ። ስሙ ይባረኽ። እግዚኣብሔር ምሳኹም ይኹን። ካብዚ መንፈስ እዚ ብመንፈስ ንቃጻጸል፣ እቲ መንፈስ ኣባና ይኹን። ብዙሕ ነገር ክንበጽሕ ንኽእል ኢና፣ እቲ መንፈስ ምሳና ተደኣ ኣሎ። ብዘይቲ መንፈስ ሓደ ነገር ክንገብር ኣይንኽእል ኢና ኣሕዋተይ። ስሙ ይባረኽ። ኩላና ኢድና ዘርጊሕና ሓውና ገብረኣብ እግዚኣብሔር ይባርኽካ እስኪ ንበሎ። እግዚኣብሔር ይባርኽካ። ሃሌሉያ። ካብ ዘለናዮ ኩላና ሓፍ ክንብል ኢና። እስኪ ሎሚ በዛ ሰዓት እዚኣ ቁሩብ ደቃይቕ ንጎይታ ንድለ መንፈስ ቅዱስ ክወርድ ኣብ ልዕሌና ክንጽሊ ኢና። ኤርምያስ ንቕድሚት ትመጽእ ኢኻ። ክብሪ ንኣምላኽ ይኹን። እስኪ ኣእዳውና ዘርጊሕና ብልብና እዚ መንፈስ ቅዱስ እዚ ክመልኣና፣ ብመንፈስ ዝተመልኡ ጽሑፍ እዩ። ብስጋ ኣይከውንን እዩ። ብመንፈስ ቅዱስ ተመሊእካ ብመንፈስ ቅዱስ ክትምራሕ ከለኻ ግና እቲ መንገዲ ይቐልል። እናሰዓርካ ኢኻ ትኸይድ፣ እናሰዓርካ። እቲ መንፈስ ቅዱስ ሓይልኻ ይሕድሶ። እቲ መንፈስ ቅዱስ ውሽጥኻ ይሕድሶ። እቲ መንፈስ ቅዱስ ጥበብ ይበካ። እቲ መንፈስ ቅዱስ ሓይሊ ይኾነካ። ኣብ ውሽጥኻ መንፈስ ክነድድ ኣለዎ። መንፈስ ቅዱስ ክሳዕ ትቕበሉ፣ ካብ ኢየሩሳሌም ከይትወፁ ሓይሊ ክሳዕ ትቕበሉ ከም ተባሃለ፣ ብሃዋርያ ጳውሎስ ገይሩ ኸዓ ኣብ ጸጽባሕ መንፈስ ቅዱስ ተመልኡ፣ ብወይኒ ኣይትስከሩ፣ ብመንፈስ ቅዱስ ግና ተመልኡ ኢሉ። መንፈስ ቅዱስ ዕልቕልቕ ክብል ኣብ ህይወትና እስኪ ብመንፈስ ተመልኡ። ናይ እግዚኣብሔር መንፈስ ሎም ምሸት፣ ሎም መዓልቲ፣ ሎም ንግሆ፣ ሎም ረፍዲ ኣብ ልዕሊ ነፍሲ ወከፍና ክወርድ። መንፈስ ቅዱስ ንዓብ ልዕለይ ውረድ እስኪ ንበል። ኣእዳውና ልዒልና ንለምኖ፣ ንጸዋዓዮ፣ ንጸዋዓዮ ነዚ መንፈስ እዚ። መንፈስ ቅዱስ ኣባና ክወርድ ንቁሩብ ደቃይቕ ኣይንፍራህ። ንሱ ክቆጻጸረናስ ንሃቦ። ሳረንደር ንግበር። ኢድና ንሃብ፣ ኢድና ንሃብ፣ እስኪ ኢድና ንሃብ። መንፈስ ቅዱስ ህይወተይ ይበካ ኣለኹ፣ ውሽጠይ ይበካ ኣለኹ፣ ኢደይ ባኻ ልዕል ኣለኹ። ዝእመኖን ዝውከሎን ዝበሃል ሓድግ ኣለኹ። እምነተይ ንስኻ፣ ትውክልተይ ንስኻ፣ ትምክሕተይ ንስኻ። ነዚ ናይ ዓለም ጉዕዞ ብዓወት ምእንቲ ክውድኦስ ሓይሊ ክትኮነኒ መንፈስ ቅዱስ። ንሰይጣን ስዒረ ምእንቲ ክጥሕስ፣ ንቕድሚት ምእንቲ ክኸይድ ህያው መንፈስ ቅዱስ። ነታ ተመላእኩምላ መንፈስ ቅዱስ መዓልቲ እናዘከርኩም፣ ሕጂ ኸዓ መሊኡ ክፈስስ ኣብ ልዕሌኹም ክውሕጅ፣ ንሱ ክቆጻጸረኩም፣ ሓጎስ ምድሓንኩም ከብዝሖ፣ ውሽጥኹም ክንቀሳቐስ፣ ዝንቀሳቐስ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ኣብ ህይወትኩም፣ ናይ እግዚኣብሔር መንፈስ ደረቕ ዝኾነ ህይወት ጽልእዎ። ሕጂ መንፈስ እግዚኣብሔር ህይወትኩም ከጠጥዕ፣ ህይወትኩም ከለምልም፣ መንፈስ እግዚኣብሔር ውሽጥኹም ክውሕዝ። ሃሌሉያ። ሩባታት ካብ ከብድኹም ክውሕዝ፣ ሩባታት ካብ ከብድኹም ክውሕዝ። ናይ መንፈስ ቅዱስ ወሓዚ ኣብ ህይወትኩም ዝፍልፍል ነገር፣ ዝፍልፍል ነገር፣ ዝፍልፍል ነገር፣ ዝፍልፍል ነገር፣ ዝፍልፍል ነገር ኣብቲ ውሽጥኹም ናይ መንፈስ ቅዱስ ፈልፋሊ። ሃሌሉያ። ናይ መንፈስ ቅዱስ ምልኣት፣ መንፈስ ቅዱስ ህዝብኻ ምልኣዮ። መንፈስ ቅዱስ፣ መንፈስ ቅዱስ ውረድ። መንፈስ ቅዱስ ንዓ፣ መንፈስ ቅዱስ፣ ብመንፈስ ቅዱስ ተመልኡ። መንፈስ ቅዱስ ህይወትኩም ይቆጻጸሮ። ካብ ጸጉሪ እግርኹም ክሳዕ ጽፍሪ እግርኹም ብመንፈስ ቅዱስ ተመላእኩም ኩኑ። መንፈስ ቅዱስ ይሓዝኩም። ዘይቲ ቅብኣቱ ብልዕሌኹም ይፍሰስ። ቅብኣት ቅዱስ ኣባኹም ይኹን። ቅብኣት ቅዱስ ኣባኹም ይኹን። ቅብኣት ቅዱስ ኣባኹም ይብዛሕ። ኣብ መዓሙቕ፣ ኣብ መዓሙቕ፣ ኣብ መዓሙቕ እተው። ኣብቲ ዝዓመቑ እተው። ኣብቲ ዝዓመቑ እተው። ክሳዕ ኩርኩረኹም ጥራይ ኣይኹን። ክሳዕ ብርክኹም ጥራይ ኣይኹን። ህይወትኩም ይቆጻጸሮ መንፈስ ቅዱስ። መንፈስ ቅዱስ ህይወተይ ተቆጻጸር። መንፈስ ቅዱስ ህይወተይ ግዛእ። መንፈስ ቅዱስ ምልኣኒ፣ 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 ምልኣና። ሎሚ ንግሆ ምልኣና። መንፈስ ቅዱስ ብሓይሊ ፍሰስ፣ ከም ወሓይዝ ፍሰስ፣ ከም ሓዊ፣ ከም ተመቓቐለ ልሳን ኮይንካ ኣብ ልዕሊ ህዝብኻ ፍሰስ። መንፈስ ቅዱስ ከም ንፋስ ምጻእ። መንፈስ ቅዱስ ውረድ ኣብዛ ማሕበር እዚኣ፣ ውረድ። መንፈስ ቅዱስ ንኣኻ ንደሊ ኣለና። ብሓይሊ ስጋ ደኺምና ኢና። ሓይሊ ስጋ የስልጥን እዩ። መንፈስ ቅዱስ ክብርኻ ይገለጽ። እግዚኣብሔር ክብርኻ ኣብዛ ማሕበር እዚኣ ይምጻእ። ክብርኻ ኣብዛ ማሕበር እዚኣ ይምጻእ። ሓይልኻ ኣብዛ ማሕበር እዚኣ ይምጻእ። ከኣልነትካ ኣብዛ ማሕበር እዚኣ ይገለጽ። ያ መንፈስ ቅዱስ። ሃሌሉያ። ኤልሻዳይ ኣምላኽ። Thank you, Jesus. ቪላዶራ ባዳ ሸዲና ቬል ኤክሪያዲዮስ ላማንትሮ ባዲ ሸዲና ሮይ ኣክሌስ ሜሬዲ ላባትሮ ባዳ ሺዲሬያ ሮድ ኢክላስ ራማንቶ ቬሌዲያስ ረዳዳላቦሸዲ ኤር ኣሞን ትሪዲ ላሃክሬዴ ቬል ኢስሮፕ ሃትሬዲ ባሾዲና ሜልኢ ሬክሴት ሊዮቫስ ረዲ ፓርቱነ ማሽቲ ለኤክረማ ወልሄስሪ ዲል ኤክረሟ። መንፈስ ቅዱስ ንዓ፣ ሕያው መንፈስ፣ ሕያው መንፈስ ኣብ ልዕሊ ህዝብኻ ውረድ። ሕያው መንፈስ ቅዱስ፣ ሃሌሉያ፣ ሃሌሉያ። መንፈስ ቅዱስ፣ ካብ መንፈስካ ንሰቲ እግዚኣብሔር፣ ካብ መንፈስካ ንሰቲ ወዲ ኣምላኽ። ጽምኣትና ዘርዊ፣ መንፈሳዊ ጽምኣት ዘርዊ መንፈስ፣ ሓይሊ ዘሕድስ መንፈስ ብስም ኢየሱስ። ያ መንፈስ፣ ያ መንፈስ፣ ተመስገን ጂሰስ። ክብሪ ንእግዚኣብሔር። ክብርኻ እግዚኣብሔር ውሰዶ። ንስኻ በይንኻ ክበር፣ በይንኻ ልዕል በል፣ በይንኻ ልዕል በል እግዚኣብሔር። ንኣኻ ንኽብር ኣለና፣ ንኣኻ ነመስግን፣ ንኣኻ ንውድስ። መንፈስካ ሰፊርካ ስለ ዘይትህብ እግዚኣብሔር፣ ብዘይልክዕ መንፈስካ ኣብ ልዕሌና ስለ ዘፍሰስካዮ። ሃሌሉያ። ኩሉ ክብሪ ንኣኻ ንበካ። Thank you, Jesus. Thank you, Jesus. ጎይታ፣ ካብዚ ሰዓት እዚ ጀሚሩ እቲ መንፈስ ኣብ ህይወትና ፍሎው ክገብር፣ ኣብ ዝኸድናዮ ዘበለ እግዚኣብሔር መንፈስ ፍሎው ክገብር፣ ኣብ ቤትና ፍሎው ክገብር እግዚኣብሔር፣ ኣብ ዝኣተናዮ ቦታ ፍሎው ክገብር ጎይታ፣ ኣብ ስራሕና፣ ኣብ ዝኾነ ቦታ ኣብ ዝሃለናዮ ናይ መንፈስካ ክብሪ ብውሽጥና ክሓልፍ እግዚኣብሔር። Thank you, Jesus. ተመስገን ጎይታ፣ ተመስገን፣ ተመስገን በዚ መዓልቲ እዚ ስለ ዝተዛረብካና። ተመስገን እግዚኣብሔር ኣምላኽና፣ ክብሪ ኩሉ ንኣኻ ንበካ። ነቲ እተነግረልና ቃል ክንነብረሉ ምእንቲ ክንክእልሲ ሓይሊ ሃበና። ብመንፈስ ክንመላለስ፣ ግብሪ ስጋ ከይንገብር፣ ግብሪ ጽድቂ ክንገብር እግዚኣብሔር ረዳእና። ሓጎስ ምድሓንካ ምለሰልና፣ ልብና ብሓጎስ መንፈስ ቅዱስ ዕልቕልቕ ይበል። መንፈስካ ኣይተግድፈና። ቅጥቁጥን ስቡርን ልቢ ሃበና። መንፈስ ቅዱስ ክንመላለስ ደግፈና ጎይታ። ኩሉ ክብሪ ንኣኻ ንበካ። ንስኻ በይንኻ ክበር እግዚኣብሔር። ተመስገን። ብስም የሱስ ኣሜን። ኣእዳውና ኣልዒልና በረኸት ክንቅበል ኢና እሞ ድሕሪኡ ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ነቲ እተነግረ ቃል ክትነብርሉ ምእንቲ ክትክእሉስ ሓይሊ እግዚኣብሔር ኣብ ልዕሌኹም ይኹን። በረኸት ናይ ሰማይ ኣብ ልዕሌኹም ይብዛሕ። ብበረኸት ኣምላኽ ዕልቕልቕ በሉ። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዓም ንሓድሕድኩም ሰላም ተባሃሉ። ሰላም ኪዱ።